كرعات أمزلنا سلام تقاتلت نايز channel كما يتخونون صبوك تكونون اي وترو تمنيتنا يو لومون كم وترو العلا قداس نزلهم حبريتاتن زيناتاتن حزنا لكم متينا لنا مسونكم مسو زخيد دما عمقو زلو تنتنا مالتيوم كساب موداتا مدبنا مسانا كتصنعو دما بخبرون عدمكم اي تزانا وهزبي كتبل صنيها فري وتنا يبحكي ابزو وانا زي ايرترا نابصبو قصا سلا تخيزلا انقفات نخفطرو زغبر زلو بزح فتناتاتن حقناتاتن كنرينا يقداس بزح صبو تسفا كهب زخل كناتات دما خمزلو مرأي يدلي سفح زخونه تنتنا كبنا كهلونا لايك غبرو سبورت غبرو كسام موداتا دما مساي صنحنا بالكو بزخ نجمر let's go. Geopolitics is boring, and certainly not on days like this. Today marked a key moment in history, the sort of moment you may play back in your mind years later. انتايو زغاتم زلو عالمنا قصبتاو زخونه لوتي تاريخاوي فصاميتاتي زفصام زلو history is happening بكل مداي دماينا نري زلنا እቲ ታሪክ ድማ ኣብ ዙርያና ይዝፍጸም ዘሎ ዕምቆት ዘለዎ ንብዙሕ ንቀጻልነት ናይ ዓለምና ሼፕ ክገብር ዝኽእል ወይ ቅርጽ ከትሕዝ ዝኽእል ኩነታት ምዃኑ ድማ ምግንዛብ የድሊ that's why እዚ ነገራት እዚ ብቐረባ ምክትታል ከድልዮም እዩ anyway ኣብዚ ዜና ክንቀርብ ከለና ብዛዕባ እንዲ በዳሂ ዝኸውን ዘሎ ኣብ ዘበነ ዶናልድ ትራምፕ ሓበሬታ ፍጻመ ኣብ ርእሲ ፍጻመ ስለ ዘጋጥም ነናይካ ሸፊንካ ነናይ ትገጥፈውን ከቢድ እዩ መጀመርያ ግን በቶም ክብድ ዝበሉ ኣርስታት ክንጅምር ክንፍትን ኢና ዝያዳ ድማ ኣብ ዙርያና ስለ ዘሎ ለተሳርት በዚ እዚያ ጽንሂልና ክንርያ ኢና መጀመርያ ኣብዚ እስከንኸይድ A top story tonight on Gravitas comes from West Asia. Iran has openly threatened to strike Israel for a third time. A direct warning from Tehran, not just meant for Israel, but also for the US and the fragile ceasefire in Gaza. That any collapse of the deal would lead to a huge conflagration. انتينا نسمع نرن زلنا مچم ابز حلفه منستر غديات وصاينا امريكا ماركو روبيو اب اسرائيل مس بنيامين نتنياهو نوح ركبات دحر مقبار حبراوي بريس ريليس ويكا نغازيتنياتات ابزابو مغلصي بتتدغاغامي ابل ايران نتي اياتولا زبال ወይ كنت مرحنتنا ايران اسقمت كوزدلو كسمع زخل زربا تزاريبهم يمصنينا نرينا إيران دما حجي قديماتهم متقعت تقبر كم تخل دما تتنققلا እዚ ኻ እንታይ ዘርእየና ዘሎ ዶናልድ ትራምፕ ናይ ብሓቂ ስትራቴጂ ዝቕይር ዘሎ ይመስል ዘሎ እቲ ዕላማ ምስ ራሻ ዘሎ ኩነታት ቀልጢፉ ተተከብሎ ዘጓየ ዘሎ እንደ ዕላማናቱ ናብ ቻይና ከቕንዕ ስለ ዝደሊ ዘሎ እዩ at the same time ንሱ ዶናልድ ትራምፕ ምስ ኢራን ዘሎ ኩነታት ብዝኾነ ይኹን መንገዲ ፈቲሑ ናብ ቻይና ከቕንዕ እናደለየ ከሎ ዘራጊቶ ዝኾነ ሃገር ካ ስለ ዘሎ ብፍላይ ስትራቴጂ ናይ ኣሜሪካ ዘራጊቶ ሃገር መን እዮም ዝብሉ እስራኤል እዮም ዝብሉ እስራኤል ነታ ኣሜሪካ ምስትቀንዲ መወዳድርታ ቻይና ክትወዳደር ናደለየት ከላ መመሊሳ ፍሬኖ ትኾነ ዘላ ወይ እውን ኩሉ ግዜ ታኮ ትኾነ ዘላ ዕንቅፋት ናገበረት ናብ ታሊ መንገዲ ከም ትጥምት ትገብራ እዮም ዝብሉ ኣሜሪካውያን ዝብለኩም ዘሎ እቲ ስትራቴጂ ናይ ኣሜሪካ ንእስራኤልን ኢራንን ሓደ መፍትሒ ገይሮም ሙሉእ ሓይሎም ንጉዳይ ናይ ራሻ ገዲፎም ናብ ቻይና ከቕንዑ ደሊለው ግን ኣይሰልጦምን እዩ ምናልባት ዕድል ናይ ቻይና ይዚ ድማ ወይ እውን ኣይ ቲንክ ኣሜሪካ ሕማቕ ስለ ትሓስብ ዘላ ይሰልጣ ዘሎ ዝኾነ ንግደፎ ኢራን መጠንቀቕታ ሂባላ መጥቃዕቲ ከም ክትፍፅም ከም ትኽእል ድማ ነጊራላ እዚ ኸ
كتاب غزة زجبر زلو مس حماس زجبر زلو ديل سيس فاير ويكا مقراص ناي تقصي اب ليبانوس زقاطم زلو مس حزب الله تغير زلو سرايت اسرائيل كسحبيا اب غلغله بوتاتا طرا يكترف غلغله تبلو زلا اب سوريا زلو كنتات كلتي ناي جيوبوليتيكا منقسقاسات ناي تزوبان دحريخايو እዚ ነገር ተተወሲኹ ኩሉ ፋሕ ክብል ከም ዝኽእል ዝርዳእካ ስለዚ እዚ ናበይ ገፁ ክኸይድ ይኽእል እስከ ንርአዮ ልዕሊ ኩሉ ድማ ኣብ ከባቢና ዘጋጥም ዘሎ ኩነታት ምስ ምዃኑ ልዑል ጥንቃቕ ንዓናስ ልዑል ፅልዋ ክህልዎ ዝኽእል ኮይኑ ይስማዓኒ ዶናልድ ትራምፕ ድማ ኣብቲ ዞባና እንታይ ስትራቴጂ ክኽተል ከም ዝኽእል እውን ምግንዛብ የድሊ According to a high-ranking IRGC commander, in fact, a third direct strike on Israel is inevitable. IRGC Deputy Commander Ali Fadawi stated that the attack, codenamed True Promise 3, would happen, quote-unquote, at the right time, without providing further details. እቲ IRCG ወላ ገለ ዝበሃል እቲ ወታደራዊ ክንፊ ናይ ኢራን ማለት እዩ እቲ ንሱ እቲ ሓለፍቲ ናይ ወታደራዊ ክንፊ ናይ ኢራን እንታዮም ዝብሉ ዘለዉ ኣብ ልዕሊ እስራኤል መበል ሳልሳይ ቀዳማይን ካልኣይን መጥቃዕቲ ገይሮም እንድዮም ኣብ ቀዳማይ ሽማዊ መጥቃዕቲ ገይሮም ኣብ ካልኣይ ግን ርኡይ ዝኾነ መጥቃዕቲ ንእስራኤል ዘርዓደ ከምኡ ድማ ኣብ መሬት ናይ እስራኤል ሚሳይላት ናይ ኢራን ክሓርም ከም ዝኽእል ዘረጋገፀ ንብሙሉእ ዓለም እውን ዘገረመ ማለት እዩ ኢራን ከምኡ ዓይነት ብቅዓት ኣለዋ ወይ እውን ነቲ ብርቀት ዝተሰርሐ ሶፊስቲኬትድ ዝኾነ ኤር ዲፈንስ ሲስተም 2-3 ሌየር ቀፀላታት ዘለዎ ኤር ዲፈንስ ሲስተም ናይ እስራኤል ዝኾነ ይኹን ሚሳይል ክሓልፎ ይኽእል እዩ ዝብል እምነት ስለዘይነበረ ነቲ እምነት ዝሰበረ ስርሒት ከም ዝነበረ ዝዝከር እዩ መበል ሳልሳይ ድማ ክገብሩ እዮም እናተባሃለ ክገብሩ እዮም ኣይገብሩን ገለ እናተባሃለ ኣብ መንጎ ጠጠው ከም ዝበለ ዝዝከር እዩ ምስ ዶናልድ ትራምፕ ምምፁ ማለት እዩ ሕጂ መበል ሳልሳይ ዘይተርፍ እዩ ኢነቪተብል እያ ትብል ተቓል እዚ ክተርፍ ዘይከል ምዃኑ እዮም ዝብሉ ዘለዉ ወል ንሕና እኳ ከምቲ ስዑዲ ዓረብ ትፅዕሮ ዘላ ብሽምግልና እቲ ኩነታት ክፍትሓሉ ዝኽእል መንገዲ እንተዝህሉ ኢና ንብል ዘለና ግን ከም ንሪኦ ዘለና እዞም ሃገራት እዚኣቶም ኣብ መንጎኦም ዘሎ ጉዳይ ኢራን ከምዚ ትብል ዘላ ድማ ስለምንታይ እዩ እስራኤል ኣብ ዝመፅእ 6-7 ወርሒ ብፕላን ንኢራን ክትሃርማ መደብ ከም ዘለዋ ስለ ዝፈልጡ ዘለዉ ክሳብ ዝዳለውን መደቦም ክሳብ ዝሕንፅፁ ክፅበይዎም ከይክእሉ ይኽእሉ እዮም ኢራን ክትቅድሞም ከም ትኽእል እዚ ከዓ ናብ ከቢድን ሓደገኛ ኩናትን ክኸይድ ዝኽእል ኩነታት ምዃኑ ንፈልጥ እዚ ኩናት እዚ መን እዩ ዝደልዮ ዘሎ ኩሉ ግዜ ምግንዛብ የድሊ ናይ እስራኤል ፕራይም ሚኒስተር ቤንያሚን ነታንያሁ ኣብ ስልጣን ክፀንሕ ተኮይኑ እዛ ኩናት እዚኣ ተገድሶ እያ እንተዘየለ ኣብ ስልጣን ተጠው ከብልዎ ኣይኮኑ እስራኤላውያን እየ ዝብለኩም In fact, Iran has already launched 2 significant missile attacks on Israel in the past year, making this threat all the more serious. In April, Iran unleashed over 300 missiles and drones towards Israeli military installations as a retaliation for the killing of 2 of its generals in Damascus. And then in October, Iran launched Operation True Promise 2, firing around 200 missiles in response to the assassination of key Iran-backed leaders, including former Hezbollah chief Hassan Nasrallah. And now the announcement by the IRGC Deputy Commander coming just a day after the US Secretary of State Marco Rubio and the Israeli Prime Minister Benjamin Netanyahu vowed to counter Iran's influence and curb its nuclear ambitions. Netanyahu, in fact, claimed that ከም ዝረኣናዮ እዚ ኣብ ቀረባ መዓልትታት ተኻይዱ ፀንሐ ኣብ መንጎ ኣሜሪካን እስራኤልን ዝተገብረ ሓበራዊ መርገፂ ከም ዘለዎምን ብቀረባ ብሓደ ክሰርሑ ምዃኖምን ነተንያሁ ድማ ንናይ ዶናልድ ትራምፕ መርሕነት ኣብ ዋይት ሃውስ ምሉእ ቁፅፃር ከም ዘለዎን ምሉእ ደገፍ ከም ዘለዎን ዝፍለጥ ስለዝኾነ ነዚ ዕድል እዚ ከይተጠቐመሉ ክሓልፍ ማለት ምናልባት ኣብ ምርጥራይ ክኸውን ዝኽእል ምክንያቱ እዚ ሰብ እዚ ዕድመ ስልጣኑ ኣብ ኩናትን ዕግርግርን ወረ ኩናትን ጥራይ ዝተመርኮሰ እዩ ኣብ ሰላም ዝነበረ ዕድሉ ሓሊፉ ስለዝኾነ ኣብዚ እዋን እዚ ዕድመ ስልጣኑ ኩናት ፈጢሩ ንኢራን ኣውዲቐ ንኢራን ፋሕፋሒት የላ ብኡየ ኣነ ጅግና ኮይነ መራሒ ኮይነ ክቕፅል ዝኽእል ዝብል እምነት ዘለዎ እዩ እዞም ነዚ ንምግባር ድማ ነገር ንምፅሕታር ነታ ግዜ ዘላቶን ዕድል ዘላቶን ክጥቀመላ ይኽእል እዩ Netanyahu, in fact, claimed that Israel had inflicted substantial damage on Iran since the war in Gaza started and with US support was determined to, quote-unquote, finish the job. Listen in. Today, Secretary Rubio and I had a very productive discussion with our staffs on a number of issues. None of them are more important than Iran. Israel and America stand shoulder to shoulder in countering the threat of Iran. We agreed that the Ayatollahs must not have nuclear weapons. And we also agreed that Iran's aggression in the region has to be rolled back. And there can never be ከምዚ ንሪኦ ዘለና ወላ ነዚ እውን ንስማዓዮ ተመሳሳሊ ዘረባ እዩ a nuclear Iran that could then hold itself immune from pressure and from action. That can never happen. The president's been clear about that as well. እንታይ ኢና ንርኢ ዘለና ክልቲኦም ተመሳሳሊ መርገፂ ሒዞም ከም ዘለዉ ኢና ንርኢ ዘለና እሱ ድማ ኢራን ኒኩለራዊ ኣፅዋር ክትሕዝ የብላን ዝብል ሕቶ እዩ ሕጂ
إيران بتناي أمريكا كالكوليشنس قدمي كندي وارح نيكولا رواز وارح إذا قد كون كم تخلي يوم زنقرون يروم وارح يشدش شوعته بلينكن ناشعو ومنيسي بتاعت وصينا أمريكا زنبرة أو اشتورحي إيران نيكولا رواز وارك تحس تخلي عيلية تنقرون يروم هال بتناتهم كالكوليشن كلام حزام كله 5 خلي زقمات بتخيل بتي أتزربا دايما الكاز الربيو حزاري حزت ندي كنت مغنيات تقيمك نيران مهرام إيران لما بحقت نيكولا رواز وارت تكي ما تلو دحر أما عبيلا لغينا هذا جنيا سكم تكتوسط كم تغل ويشعو يحسون يرون ويحج يحسون لو أين أيو أين فلتلنا إيران قا بزكونتات زي بغرب أنا بازت أمتك خون كم زغل فليتا من البات زي تعرف مخان تفليتا قدي ما توم متقع تاخذ قبر كم تخل مفلات يدلي اتتقبر متقع إيران لما مدبناتا أزيب زح ميسايلاتن دروناتن كسدد كم زغونة زنقار معناته إسرائيل نيشتي هاجر سلا زغونة overwhelm بمقبار ولا ون sophisticated air defense system انتلو واقينو نخلو ببس انت سيتعلو نخلو كوكو عصر سلازيكل نشتي اسرائيل مسموغانو اد مع النت كله يخلي زبل استراتيجي له ذاتس واي اتنا ايران استراتيجيون حدا غنيا كون كم زغل زنجر امريكا ويا ناس قدايزي مفتوت رغيبهم معناته ناي كوينات بروباغندا كل غزي نتنا ديفنس اندستري ناتهم سلازد اللي قطر اصوارك غزك في الدنيا امارات اصوارك غزك في الدنيا بحرين كويت عمان كلاتهم سعوديه بمولو ما بتكباب زلو اصوار مجزاء كويوم ولا انتر كنت هنا كلام وزغانتايو نتي ديفنس اندستري امريكا اجدا سنه لو ناي كيناتن ورب كيناتن كواغودي ماي واغون كالارستي Thing, quote unquote, about Tehran's nuclear ambitions. Joining me now is Wisconsin Congressman and House Armed Services Committee member Derek Van Orden. Congressman, good to see you. Thank you so much for being here. And I know you are in Jerusalem right now. What can you tell us about next steps and the next phase of the ceasefire? Well, I am in Jerusalem right now. I just had a fantastic meeting with the Speaker of the Knesset. We sat together for over an hour discussing these strategic issues. Really, initially, we're trying to get a much better handle on the assets they may need to recover the hostages that are here. But the primary focus was on Iran. And I So كم زنريوم زلنا زوم سبات زياتهم ملؤاتو كروناتهم تميديا أنصار إيران سفيع زغني قوس من هار نتي كونتات ناب كينات كوس الزخل عينت ملك عزلو وأزراربان أكايدا نرلنا الزخا أما وداتا نابي جزهم كتقول الوخم زغلو I think ردو كوين يسمعني مبزحت جزء نخمسة عينت أكايدا ناب كينات نايم تقلال كينات كم زمت إن مقبار كده عمام كم زغلن يا إزي أبزي زمت زلو وانا أجد أسمع بالها بزوبانا كون زغلي ويون سقات تقصل كم زخل إن نرجع لنا لازم أمريكا هذا معرف وديا نسلام رجعتنا علمنا كسر زي كونت كالود جنبارات تتكفت كالود أجندة تصل زلوا ويا من البات إذن ريوت أنا هنا أبون كنملة ستقندي أجد داسي نيروبان أمريكان الناوس زلوا قدينا ونملس. Geopolitics is boring, and certainly not on days like this. Today marked a key moment in history, the sort of moment you may play back in your mind years later. And it happened in Saudi Arabia, in the capital city of Riyadh. 2 delegations held talks at the Diriyah Palace. Let me pull up that picture for you. On the left is the US delegation, Secretary of State Marco Rubio, National Security Advisor Mike Waltz, and Special Envoy Steve Witkoff. In the middle, you can see the hosts, Saudi Arabia's Foreign Minister and Security Advisor. And on the right, the Russians, Foreign Minister Sergei Lavrov and a presidential... እንታይ ንርኢ ኣለና እዚ ታሪካዊ ፍጻመ ምዃኑ እዩ ዝንገር ዘሎ ብሰፊሑ ዝዝረበሉ ዘሎ ዳርጋ ምሉእ ብምሉእ ንምዕራባዊ ሚድያ ብሒቱ ዘሎ ፍጻመ ኢና ንዛረብ ዘለና ቨሪ ሂስቶሪክ ድማ ክልተ ዝዓበየ ቁፅሪ 1 ቁፅሪ 2 ኒኩለራዊ ፓወርስ ዝዓበየ ወታደራዊ ሓይሊ ዘለዎን ቁፅሪ 1 ቁፅሪ 2 ፊት ንፊት ድሕሪ 3-4 ዓመታት ፊት ንፊት ኣብ ጣውላ ኮፍ ኢለን ኣለዋ መን እዩ ዝመርሖ ዘሎ ክልተ ናይ ስዑድያ ዲፕሎማትስ ስዑድያ سنترال ستيج زحزتሉ እዩ እዚ ነገር እዚ ንምርካብ ብዙሓት ሃገራት ዝቀዳደማ ነይረን ግን መርገፂን ዋጋ ከፊለን ምስ የማንን ፀጋምን ዘይኮና ምስ ክልቲኡ ዲፕሎማስናተን ከይበተኻ ዝፀና ሃገራት ውሕዳት ስለ ዝነበራ ስዑድያ ሓደ ካብኦም ነይሩ ነዚ ዕድል እዚ ድማ ክረኽቦ ክኢሉ ማለት እዩ ኤውሮጳ ኣብቲ ጣውላ እውን እንተዘይተሳተፉ ብውሕዱ ኣብ ኤውሮጳ ክካየድ እንተዝኽእል እውን ገለ ፅልዋ ነይርዎ ቅድሚ ሕጂ እውን ራሽያን أكتشن إسرائيل حدن بوتينن بايدنن تراخيبهم لاب زنبرو أب جنيف يتركب نيرو كدميو زنبرة أمونغو بوتينن دونالد ترامن أب هيلنسكي فنلندي تقايد نيرو سلازي تركبات مبزحت جزء أب أوروبا يزقبر نيرو ولا قا أب تو ركب أنت زي تصادف أوروبا
ቀጥታ ውሽጢ ኤውሮጳ ስለ ዝካየድ ዝነበረ ግን somehow ኣብቲ ኩነታት ኢድ ነይርዎም እዩ ሕጂ ግን ጠቕላላ እቲ ኩነታት ካብኦም ይወፅእ ከም ዘሎ ይዝርድኦም ዘሎ ልዕሊ ኩሉ ኸ እዚ ኩናት እዚ ብመሰረቱ ክጅምር ከሎ ኤውሮጳ ኣብዚ ኩናት እዚ ረብሓ ስለ ዝነበሮም ኣይኮኑን ጀሚሮሞ እዚኣ እታ ሜይን ጌም ኣብዚ ክዝክርዋ ዘለኩም ኣብዚ ኩናት እዚ መን ይእትይዎም መን ይኸ ተፃዊትሎም ዝኸይ ዘሎ ክርዳእኩም ክኽእል ኣሎ ኣሜሪካ ነቲ ኩነታት ቤላ ጌራ ፃሕቲራ ካብ 2014 ፃሕቲራ ነቲ ኩነታት ኣብ መንጎ ኤውሮጳን ጀርመንን ኣብ መንጎ ኤውሮጳን ራሽያን ዝነበረ ዝምድና በቲኻ ኣብ ሰፊሕ ኩናት ኢትያቶም ፅቡቅ ጌራ ኣርሲናቶም ልክዕ ከም ዝመጎጎ ኣኽር ምሰርሰንካዮ ሽዑ I don't know ጌጋ ዘረባ ክትኮን ትኽእል እያ ፅቡቅ ጌሮም ኣርሲኖም ኣብቲ ሓዊ ምስ ኣተውዎም ንሶም ካብታ ጉዳይ እትያ ምልቕ ኢሎም ተኣልዮም ኣለዉ ኣብታስ ዝረሰነት ሜቢ ሳውና ቃልቃል ትብል ዘላ ሳውና ድማ መን ኣትዩሎ ማለት እዩ ኤውሮጳ ኣብ ኣባይና ተሪፎም ኣለቶም ካልኦት ኩሎም ይወፁ ኣለዉ ራሽያ እውን እንተኾነ ትወፅእ ኣላ ኣብኡ ስለዚ ኤውሮጳ እንታይ ትግበር እዩ ትሕቶ ናይ ብሓቂ ዘገርምን ዘስደምምን ኩነታት እዩ ለስናው እንታይ የጋጥም ኣሎ Aid of Vladimir Putin. This image was unthinkable after 2022. Forget holding talks at the same table. Western officials would get up and leave when Lavrov started speaking. Yet here we are. The Americans and Russians talked for more than 4 hours. They also had a working lunch. Overall, the mood was serious and businesslike. No smiles, handshakes or hugs. And what about the outcomes? The United States has released a statement. It talks about 4 points of consensus. Number 1, establish a mechanism to address ሕጂ እንታይ እዩ እቲ ኩነታት ምርዳእ የድሊ መጀመርያ ኣብዘን ዝሓለፋ 3 ዓመት ሓደ ነገር ብተደጋጋሚ ንርኢ ነርና ሰርጌይ ላቭሮቭ ናይ ራሽያ ዲፕሎማት ሚኒስትር ጉዳያት ወፃኢ ኣብዘ ዝቀረበሉ ምናልባት ከም ገለ ኢሎም ተተራኺቦም እቶም ናይ ኤውሮጳን ኣሜሪካ ብሊንከንን ገዲፎሞ ይወፁ ነይሩ ወላ እውን ኣብ ዩኤን እንትኾኑ ኩሉ ግዜ ብፀርፍን ብውርደትን ተዘይኮይኑ ንዑ ዕድል ክቡ ይክእሉን እዮም ነይሮም ዳርጋ ካብቲ መብዛሕትኡ ዓለም ለኻዊ ኣብ ኤውሮጳን ኣብ ገለን ዝግበር ዝነበረ ድማ ንራሽያ ገሊሎም እዮም ገስወት ኤውሮጳ ተገሊሉ ሎሚ እዚያ ጉዳይ እዚያ ድማ ኣይተዋሕጠትሎምን ኣላ እዮም ዝብሉ ዘለዉ እዚኦም ሰባት እዚኣቶም ብቐረባ ንርባዕተ ሰዓት ዝወሰደ ሰፊሕ ዝኾነ ምይይጥ ከም ዘካየዱን ናይ ስራሕ ምሳሕ ድማ ዝበሃል ኣሎ እዚ እውን ኣገይን ፍሬንድሊ ኤንቫይሮንመንት ስለ ዘሎ ጥራይኩም ዘጋጥም ትረዳዳ ወይ እውን ጥቃጥቃ ኮይንካ ክትበልዕ ትኽእል ምዃንካ ተተፈሊጡ ድማ ናይ ምሳሕ ወርኪንግ ላንች ዝበሃል ዝግበር ተዘየለ በብሽጣረኻ ክትረአ ዘይደሊ ኮይንካ ጥቃጥቃ ኮይንካ እውን ክትበልዕ ኣይደልን ኢኻ ብሓፈሻ ፍሬንድሊ ኤንቫይሮንመንት ወይ እውን ናይ ምርድዳእ መንፈስ ዘለዎ ከባቢ ከም ዘሎ ይዝረአ ዘሎ እዚ ድማ ንኤውሮጳ ኣፀሊልዎም ዘሎ ገለ ካብቲ ውሳኔታት ዝገበርዎ ዝበሃል ዘሎ እንታይ ገይሮም ቁፅሪ ሓደ ነቲ ቀጭቀጭ ከብል ዝኽእል ኣፈላላይ ኣብ መንጎኦም ዘለዎ ኣድረስ ክገብርዎ ከም ዘለዎም እንታይ ማለት እዩ መራስኒ ዝኾነ ዝፈላለዮም ነጥብታት ኤግዛክትሊ እንታይ እዮም እዞም ነጥብታት እዚኣቶም ብትክክል ክግለፁ ዘለዎም እዮም ግን ኣገይን ሓበራዊ ነጥብታት ኣቐሚጦም ከም ዘለዉ ንርኢ ኣለና ክልቲኦም እውን ዝገራጮን ናይ ምንህሃር ድሕሪ ትርክብሲ ናይ ምንህሃር ናይ ባእስን ምልክት ኣይኮነን ኣርእዮም ክልቲኦም ናይ ምርድዳእ መንፈስ ከም ዘለዎም እዮም ኣርእዮም ዘለዉ irritants in the relationship. Now, I'm not sure what irritant means here. Is it Russia's invasion of Ukraine? Or American sanctions on Russia? Or European refusal to talk peace? There is no clarity yet, but both sides are hoping to normalize relations, even appoint ambassadors to smooth things out. Number 2, both sides will appoint a team to discuss Ukraine. They will try to end the war as soon as possible. ሕጂ እንታይ ኢና ንርኢ ዘለና ቁፅሪ ሓደ ንክልቲኦም ነቲ ክቕፅል ዝኽእል ኩነታት ክዕንቅፉ ዝኽእሉ ጠጠው ከብልዎም ከም ዝኽእሉ ዝኾነ ይኹን እዚ እንታይ እዩ ኮይነ መንወሪርዋ ዩክራይን ድዩ እገዳ ኣብ ራሽያ ድዩ ናይ ኤውሮጳ ኣብቲ ኩነታት ዘይምህላው ድዩ ዝኾነ ይኹን ነቲ ጉዕዞ እንቅፋት ክኸውን ዝኽእል ከወግዱ ከም ዘለዎም ካልኣይ ድማ ነዚ ጉዳይ ናይ ዩክራይን ኩናት ወይ እውን ኣብ ዩክራይን ዘሎ ጉዳይ ንምፍታሕ ክልቲኦም ሃይ ሌቨል ቲም ንዑ ታስክ ፎርስ ፍሉይ ዕዮ ወሲዶም ንዑ ክሰርሑ ዝኽእሉ ብክልቲኡ ወገን ክኢላታት ክምዝዙ ምዃኖምን ኤምባሲታት ናይ ክልቲኦም ድማ ምሉእ ስርሑ ክጅምር ከፍቅዱ ምዃኖምን ስለዚ ኤምባሲታት ናቶም ኣይተዓፅውን ግን ሕፅረት ብዘለዎ መንገዲ እዮም ዝሰርሑ ነይሮም እጂ ግን ፉል ፍሌጅድ እኹል ሰርቪስስ ክህብ ዝኽእል ፉል ስታፍ ክመልኦ ከም ዝኽእል ናብ ንቡር ዝኸይድ ዘሎ ዲፕሎማሲ ኢና ንርኢ ዘለና ኦኬ ወርያልስ እንታይ ኣሎ ካልእ ኣበይ ገፁ ይኸይዳ said 2 issues would dominate those talks. Territory concessions and security guarantees. Listen to this. Well, there's some underlying principles. This needs to be a permanent
into the war and not a temporary end as we've seen in the past. We know just the practical reality is that there is going to be some discussion of territory and there's going to be discussion of security guarantees. ሕጂ እንታይም ዝብሉ ዘለዉ ወላ ኣብዘ እውን ብቐረባ ክርየኩም ክፍትኒ ብሕፅር ዝበለ ክርዮ ስለ ዝደለና እምበር ዶናልድ ትራምፕ እንታይ ተሰሚዕዎ ከምውን ስምዒት ናቱ ድሕሪ ዝርከብ ናይ ዶናልድ ትራምፕ ርእቶ እውን ክሰሚና ሕጂ እንታይ እዩ እዚ ጉዳይ እዚ ዓብዩ ናይ ሓዋር መፍትሒ ክረክብ ክኽእል ኣለዎ እዮም ዝብሉ ዘለዉ የስ ከምቲ ቅድሚ ሕጂ ዝነበረ ናይ ሓፂር ግዜ ዝኸይደ ኣይኮነ ኣሜሪካ ጥራይካ ኣይኮነ እንትተልዮ ዘላ እዚ ሙሉእ ብሙሉእ ራሻ ብፍጹም ናይ ሓዋር መፍትሒ እንተዘይኮይኑ ናይ ሓፂር መፍትሒ ከም ዘይደልዩ ስለምንታይ ኣብቲ ዓውደ ኩናት ላዕለዋይ ኢድ ሒዞም ስለ ዘለዉ ኣብቲ ዓውደ ኩናት ሓይሎም ስለ ዘለዉ እዚ ኩናት እዚ ክፈትሕዎ እንተኮይኖም ንሓዋሩ ዝፀገም ዚ ካልኣይ ግዜ ፑቲን እውን ደጋጊሙ ዝብላ ዘሎ ካብ ሱሩ መሰረቱ እንታይ ትፀገም ፈሊጥካ ዶናልድ ትራምፕ ድማ ነቲ ሱር መሰረት ናይ ትፀገም እውን ተረዲዎ ይዛረበሉ ኣሎ እሱ ድማ ናይ ኔቶ ምስፍሕፋሕ ከም ዝኾነ ስለዚ ናይ ኔቶ ምስፍሕፋሕ ብዝኾነ ይኹን መንገዲ ከም ዘይፍፀም እንድሕር ተረጋጊፁን ንሱ እንተተወዲዩን ደን እቲ ካልእ ኩሉ ክግበር ዝኽእል ኮይኑ ይስማዕ ወላ ራሽያ ገለገለ ሕድገታቱን ክትገበር ትኽእል ትኾን ምክንያቱ ብመሰረቱ እቲ ናይ መሰረት ፀገም መፍትሒ ክረክብ ተኽኢሉ ኣብዚ ፕረስ ተዛረብዎ ስከብካ ታንስማ remain engaged in this process to make sure that it's moving along in a productive way. What does an enduring and successful end look like? Did you present any proposals to the Russians today? Well, there's some underlying principles. This needs to be a permanent end to the war and not a temporary end as we've seen in the past. We know just the practical reality is that there is going to be some discussion of territory and there's going to be discussion of security guarantees. Those are just fundamental basics. ኣብዚ ሕጂ ኣገደስቲ ነጥብታት ዝጥቀሱ ዘለዉ ሓደ ናይ ሓዋሩ መፍትሒ ክህሉ ከም ዝኸለዎ ካልኣይ ድማ ተሪቶሪ ወይ እውን ገለ ግዝኣታት ክውሰዱ ምዃኖም ፍሉጥ እዩ ስለዚ ብጉዳይ ናይ ግዝኣታት ኣበይ ራሽያ ጠጠው ክትብል ካበይ ንኔው ክፍቀደላ ካበይ ንኔው ክትቅፅል የብላን ነዚ ክዝረብ እዩ ልዕሊኡ ድማ እዚ ተፈጢሩ ዘሎ ደው ምባል ድማ ንሓዋሩ ውሕስነት ንክህልዎ ወይ እውን ዝኾነ ፀገም ከየጋጥም እንታይ ዓይነት ጋራንቲ ክግበር ይኽእል ኣብኡ እውን ዝርርብ ክካየድ ምዃኑ that will undergird and underlie any type of discussion. But I think the most important part is the president has stated his desire, his determination to end this war, to end the killing that is going on, the death and destruction that is happening as this war goes on and on, month after month after month, and the killing fields of eastern and southern Ukraine is unacceptable. It is not in the interest of either country. It's not in the interest of the world, and certainly not in the interest of the United States and Europe. ናይቲ ፕሬዚደንት ናይ ኣሜሪካ ዶናልድ ትራምፕ ማለት እዩ ቀንዲ ኣገዳስነት ናቱ ነዚ ኩነታት እዚ ንሓዋሩ ጠጠው ክብል ከም ዘለዎ ልዕሊ ኩሉ ድማ እቲ ሞትን ህልቂትን ብዝቐልጠፈ ጠጠው ክብል ከም ዘለዎ ሞት ብወገን ብየማን ይኹን ብፀጋም እቲ ሞት ጠጠው ክብል ከም ዘለዎ እዩ ዝደሊ ዘሎ ዶናልድ ትራምፕ በዚ ዝተኻየደ ቀዳማይ ገጽ ናይቲ ርክብ እንታይ ዓይነት ስምዒት ወይ እንታይ ዓይነት እንታይ ከም ተሰምዖ all of those things will drive the negotiations going forward, and as you can see, President Trump is determined to move very quickly. We just had a head of state phone call, the first in years, and here we are less than a week later at the highest level of the U.S. and Russian government, and we expect to continue to drive that pace to not only end the war, but then to unlock what could be very productive. ከምዚ ንሪኦ ዘለና እዞም ሰለስቲኦም ኣዝዮም ልዑል ደረጃ ናይ ፖለቲካዊ ሓለፍቲ ናይ ቲም ዶናልድ ትራምፕ እዮም እቲ ዝዛረብ ፀናይ ማይክ ዎልስ እዩ ዝበሃል እዚ ሰብ እዚ ናይ ናሽናል ሴኪሪቲ ኣድቫይዘር ናይ ዶናልድ ትራምፕ ስለዚ ብዛዕባ ናሽናል ሴኪሪቲ ሃገራዊ ድሕነት እቲ ዝቐረበ ኣማኻሪ ናይ ዶናልድ ትራምፕ ማለት እዩ እቲ ዝቐረበ ንኩሉ ነቲ ሃገር ናሽናል ሴኪሪቲ ዝምልከት ማለት እዩ ኣብ መንጎ ዘሎ ነቲ ኩነታት መሪሑ ዝኸይ ዘሎ ድማ ቁፅሪ 2 ኣብ ኣሜሪካ ማለት እዩ ሚኒስትር ጉዳያት ወፃኢ ማርኮ ሩቢዮ እዩ ሳልሳይ ኣይፈለጥኮን ኣለኹ ምን ምዃኑ ግን ኣይ ቲንክ ቺፍ ኔጎሽተር እዩ እውን ምሳቶም ዘሎ ብሓፈሻ ዶናልድ ትራምፕ በቶም ዝለዓለ ደረጃ ዝኣምኖም እዩ ሬፕሬዘንትድ ኮይኑ ዘሎ እዚ ድማ ዶናልድ ትራምፕ ብቐረባ ዝከታተሎ ኣርእስቲ ስለ ዝኾነ ዝኾነ ይኹን ካብ ድሌታቱ ወፃኢ ክገብሩ ከም ዘይክእሉ ምግንዛብ የድሊ Well, I think those are things that those are to be discussed, and those are things that will start and do the tough work ahead. But the importance is an endless war in Europe that was literally has turned into a meat grinder of people. And President Trump has shifted the entire end, and only President Hard and difficult diplomacy in closed rooms over a period. Well, again, we're not going to pre-negotiate an end to this conflict.
These are the kinds of things that have to happen through hard and difficult diplomacy in closed rooms over a period of time. What's important to understand is two things. The first is the only leader in the world who can make this happen, who can even bring people together to begin to talk about it in a serious way, is President Trump. He's the only one in the world that can do that right now. The second thing I would say is that in order for a conflict to end, everyone involved in that conflict has to be okay with it, has to be. ሕጂ እንታይ እዮም ዝብሉ ዘለዉ ናይ ብሓቂ ዶናልድ ትራምፕ ክሳዕ ክንደይ ፍርሂ ካብ ዶናልድ ትራምፕ ከም ዘለዎም በዚኻ ትርኢ ኣብ ነፍሲ ወከፍ ስቴፕ ዝገበርዎ ቲም ናይ ዶናልድ ትራምፕ እቲ ዝበለፀ ፕሬዚደንት ምዃኑን እቲ ዝበለፀ ውሳነ ዝወስድ ፕሬዚደንት ምዃኑን ነዚ ጉዳይ እዚ ድማ ብጀኩ ካልእ ክገብሮ ስለ ዘይክእል እዩ ከምዚ እናበልካ ነቲ ኢጎናቱ ክትምግቦ ክትክእል ኣለካ ዶናልድ ትራምፕ ከምኡ እንተኢልካዮ ጥራይ ምስ ክሰርሕ ዝኽእል ኩላታ ትግበር ዘላ ናቱ ብልሒ ናቱ ጥበብ ናቱ ክእለት ምዃኑ ክትገልፅ ክትክእል ኣለካ እንተዘየለ እንተፀሊእካ ዮር ፋየር ክትብል ዝኽእል መራሒ ምዃኑ ምፍላጥ የድሊ ኣብዚ ሓለፈ ምሕደራ ናቱ ሚኒስትሪ ጉዳያት ወፃኢ ናቱ ይገድፍ ናሽናል ሴኩሪቲ ኣድቫይዘር ናቱ ይገድፍ ሚኒስትሪ ምክልኻል ናቱ ንኩላቶም ሰጊጎም እዩ ወላ ሓንቲ ዝግድሶ ሰብ ኣይኮነን ስለዚ ክሰጉጉን ክኣልን ዝኽእል ስለ ዝኾነ ብጥንቃቐ ኢኻ ክሰርሕ ዘለካ ምስኡ ከም ትሪእዎ ዘለኹም ኤቭሪ ቃል ክገልፁ ከለዉ ናይ ዶናልድ ትራምፕ ሚኒስትሪ ምክልኻል ናቱ ንኣብነት ዶናልድ ትራምፕ ከምዚ ዝደሊ ከምኡ ስለ ዝኾነ ፕሬዚደንት ከምዚ ዝደሊ ገለ ናበል እዮም ኣገይ ኤግዛክትሊ ንናቱ ድሌት ከተግብሩ ዝኽእሉ ካቢነ ከም ዝመረፀ ብዙሕ ግዜ ተዛሪበ ነይራ ኣብዚ ብተግባር ድማ ንሪኦም ኣለና ንኣብነት ማርኮ ሩቢዮ ብዙሕ ናቱ መርገፂታት ዝነበሮ ሰብ እዩ ንሱ ክምረፅ ከሎ ድማ እቶም ቲም ናይ ዶናልድ ትራምፕ ብጣዕሚ ዓብ ስጋት ነይርዎም ሰብ እዚ ክጠልሞ ይኽእል እዩ ካብቶም ወርሞንገረርስ ወይ ድማ ካብቶም ናይ ኩናት ጎስጎስቲ እዩ ገለገለ እዮም ዝብልዎ ነይሮም ኣገይን ስቲል ኣለዎ እቲ ፊሊንግ ግን ክሳብ ሕጂ ብንሪኦ ዘለና ክሊርሊ ናይ ዶናልድ ትራምፕ ትእዛዝ ዝፍፅም ዘሎ ሰብ ምዃኑ እዩ ዝንገር ወላ እውን እቲ ናይ ናሽናል ሴኩሪቲ ሓላፊ እውን ስለዚ ዶናልድ ትራምፕ ሙሉእ ብምሉእ ተኣዚዞሞ እሺ የሰር ኢሎም ዝኸድዎ ሰባት ገይሩ ዘሎ ግን ከምኡ ኢሎም ከዓ እንታይ ይብል ይኸውን ንሱ ከዓ ብዙሕ ሰብ እዩ ትፅቢት ገይሩ ዝነይሩ እንታይ ክብል እዩ ስኸ ኢሎም እስማዕ የብዚ It was from his Florida resort, not the Oval Office, that the president issued his latest broadside against Ukraine. I think I have the power to end this war, and I think it's going very well. But today I heard, oh, well, we weren't invited. Well, you've been there for 3 years. You should have ended it 3 years. You should have never started it. You could have made a deal. It is ከም ትሪእዎ ዘለኹም ዶናልድ ትራምፕ ጣጣ ዘይብሉ ከም ዝኾነ በዚኻ ትፈልጥ ንኤውሮጳን ከምኡ ድማ ዩክሬንን ዝምዝም ክብሉ ተሰሚዖም ነይሮም ኣነ ነዚ ኩነታት እዚ ጠጠው ከብሎ ዓቕሚ ዘለንን ስልጣን ዘለንን ፕሬዚደንት እየ ገለገለ ግን ከም ዝሪኦም ዘለኹ ዕሚም ዝብሉ ዘለዉ ኣይተዓደምና ናብ ጣውላ የምፃኹምና ዝብሉ ዘለዉ ገለ ኣለዉ እናበለ ይብሎም ኣሎ 3 ዓመት ኣይትፅበዩ ነይርኩም ኢልዎም ኣነ ኮ ትባልየ መፅያ ኣብ ስልጣን ጠጠው ከተብልዎ መደብ እንተዝነብረኩም ን3 ዓመት መደብ ነይርኩም ሽዑ ጠጠው ከተብልዎ ትኽእሉ ነይርኩም ኣብ ዝነበርኩም ነይርኩም ሕጂ ዕሚም ኣይትበል ኢልዎም ነቲ ናይ ዩክሬን ከ ጠጠው ከተብሎ ትኽእል ተትነብር ከይትጀመረው ጠጠው ከተብሎ ትኽእል ነይርካ ኣበይ ነይርካ ኢኻ ሕጂ ኣብ ጣውላ ዘይመፃኹ ዶ ወላ ኣብ ኩርሲ ዘይመፃኹ ዶ እናበልካ ትዛረብ ኢሉ መሊስሉ እዚኣ ከዓ ዝገደደት ሕጂ ኤውሮጳውያን ምኒን ከዓ ጀሚሮም ኣለዉ ነዚኣ ምስ ሰምዑ እምበሃር ከምኻ ኢልካ ይብሉ ኣለዉ ከስምዓኩም የፅነ ኢለ ዶናልድ ትራምፕ ንኤውሮጳ ቤይቢሲት ክገብር መደብ ዘለዎ መራሒ ከም ዘይኮነ ንጹር እናኾነ ይመፅእ ኣሎ እቲ ጉዳይ ማለት እዩ ንቐፅል It is stunning language from an American president that has left Ukraine and Europe's leaders reeling. They knew things would be different in this Trump presidency, but this is altogether different. Blunt, direct, and against every one of their principles. The words followed this meeting in another gilded palace on the other side of the world, in Riyadh, Saudi Arabia. So, is it comes you look at Benio Khan, Saudi Arabia, after learning he was not invited for the first round of Ukraine peace talks between Russia and the U.S. This Russia-American meeting in Saudi Arabia was a surprise for us, just like too many others. I don't know who will stay there, who will leave, who is going where. To be honest, I don't care. Tuesday's meeting focused largely. So Zelensky, very, very nervous comes along in the Garzolo. Abotrin ጭንቀትናት comes along because at the end of the day is ነገራትዚ beyond his control ካብናቱ ቁጥጥር ወፃኢ እናኾነ ይኸይድ ከም ዘሎን እቲ ጉዳይ ድማ ናብ ካልኦት ጉዳይ ከም ዝወደቐን ንሱ ክገብሮ ዝኽእል ነገር ድማ ከም ዘይብሉ ኣብዚ ጉዳይ እዚ እንታይ እዩ ኸ እስከ but anyway ሕጂ ናይ ኤውሮጳ reactions እስከ ንስማዕ ንሽተይ Doug Herbert is with me. Doug, there's so many different things to talk about, aren't there? But let's talk about Donald Trump, first of all, and what he had to say, even blaming at one point Ukraine for the war. Okay, so it's a little bit of a trick or a trap question there, Stuart. So let me first back up and give the context, just a tiny bit. Look, this is the latest shiny rhetorical object to come out of Donald Trump's mouth. And it works, because here we are. Everyone is in now analyzing Trump's rhetoric mode. What did he mean? What is going to happen now? We're all concentrated, navel-gazing at his every utterance. I just want to preface my answer to your question by saying, Trump has no strategy for Ukraine. He doesn't think on a deep analytical geopolitical level. His strategy is about himself. What does he want? He wants the Nobel Peace Prize.
ሕጂ እንታይ ዝብል ዘሎ ዶናልድ ትራምፕ እንታይ ዝገብር ዘሎ ብኸመይ ክንርድኦ ንኽእል እዚ ድማ ብዓብዩ ንኤውሮፓን ንዩክሬንን ካይፀርፍ ስለ ዘሎ እዩ በቃ ኣብ ርእሶም ደይቡ ዘሎ እቲ ጉዳይ እዚ ስለዚ እንታይ እቲ ኩነታት ደይልዎ ብዛዕባ እዚ ክንዛረብ ተኮይና ቁርብ ድሕሪ ተመሊስና ክንርኢ ክንክእል ኣለና ምክንያቱ ብቐሊሉ ክትርድኦ ትኽእል እውን ብቐሊሉ ክትዛረበሉ ትኽእል እኳ ኣይኮነን ኢሉ ዶናልድ ትራምፕ ፍሉይ ስትራቴጂ ወይ ከዓ ነቲ ጂኦፖለቲካ ናይ ዓለምና ምንቅስቃሳት ኣብ ግምት ዘእተው ኣካይዳ ኣይኮነን ዝኸይድ ዘሎ ዶናልድ ትራምፕ ንዶናልድ ትራምፕ ክዓግብ ዝኽእል ወይ እውን ክብሪ ከውብ ዝኽእል እዩ ዝሰርሕ ዘሎ ኢሉ እሱ ድማ ሓንቲ ዕላማ እያ ዘላቶ ዶናልድ ትራምፕ ንነዊሕ ድማ ተገንዚብና ኣለና ኢሉ እሱ ከዓ ኖቤል ፕራይስ ክወስድ ይደሊ ኣሎ ኢሉ ኖቤል ፕራይስ ነዚ ዝዓበየ ኩናት ጠጠው ተቢለዮ ኖቤል ፕራይስ ክወስድ እየ ብዝሓፀረ ግዜ ድማ ጠጠው ከብሎ ኣለኒ ስለዚ እቲ ኣብ ኖርዌይ ዘሎ ኖቤል ፕራይስ ቀደም ንኦባማ ስለ ዝሃብዎ ምስ ኦባማ ድማ ብዙሕ ስለ ዝወዳደር ንሱ ብውልቁ ነቲ ኖቤል ፕራይስ ግድን ክቡን ኣለዎም ኢሉ ቅድሚ ሕጂ ናይቲ ኣብርሃም ኣኮርድ ዝገበሮ ናይ እስራኤልን ናይ ገለመለን ትግባኣኒ ነይራ ኢሉ ኣይሃብዎን ናይ ኤርትራ ናይ ኢትዮጵያን ዝተፈትሐ ዓቢ ክወስዳ ከለዉ ንዓያ ትግባእ ነይራ ኢሉ ኣይሃብዎን ስለዚ ምሳቶም ውንቂምታ ክህልዎ ከም ዝኽእል እቶም ዳ ኖቤል ከወደይ ኣይናይ ዝጠቅም ሽልማት ኮይኑ ዘይሂብዎ እዮም ዓለምና ሰላም ረኸበት ዘይሂብዎ እዮም እቶም ኤውሮፓውያን ርእሲ እንተለዎም ኮይኑ ጌርካ በቃ ኢሎም እንተሂቦሞ ምናልባት ክዕርፍ ዝኽእልካ ይኸውን ግን again ሳቶም ከምኡ ህልኸኛታት እዮም መስለና I bang on about this because this is what he wants. He's still resentful that Obama got it years back. He thinks unjustly. He wants that prize. How do you get from A to B, the prize? You get there by speeding up this process, i.e. the US-Russia talks, ending the war quickly, and he says he's the only man who can do it. Now we can listen to sort of take those remarks that we just heard in context. Yeah, he's blaming, falsely accusing Ukraine of starting the war. Factually, Ukraine was unprovoked. Russia invaded Ukraine in 2022. I find it actually archly ironic that I even have to sit here saying these things. حسوت اندي تزارب كم زي بسمع إدنا تزارب خلوجن حق تزارب وين أبكون إن أبجبت استمركوس تزارب بعد تزارب زلوا كوينيو أكت تجبر in reality تجن again propaganda نيروبا يزدقم زلوا إذا كوينات زي unprovocable نسب كي تقصقص تجمر الرشاسي حلمنا يوكرين نمقبات سلزنا برايو بقى حنت معلتك عبدك أستبرابيرو نيوكرين كورايلي متيلهم يمنت propaganda نسب يمقبوني رمبت أبز مومنت زي أبز جزيزي نزناتهم حشوية enjoy كقبر زخل ويون كقدس اللي زخل سبيلا راشا قبول زخونة ردو زخونة security تسأقام سلزنا برا نيتو زبال أب فنجان أب قرارم تانك مز سلز جمرة ما نم حجر كم ناي راشا باور دما ناي نيتو مسائلاتنا أسواراتن أبدر كوخيت ناي جزومتيو شجر كفترة لمغانو مغا وشت حجرو بستفل عليه من قد بينجو تاتن بقالن بزح ناي رجيم changes الرحلة لزلو ناي نيتو سراوي دما أبدر كوخيت جزو كمتوا أيه فكرني يوكرين دما أزيا قد سيتاجر سلزخونة راشا بو من قدي صفح مري سلزلو مبدو نا يوكرين قداي كيح مسمري تزعابي كيح مسمري أبزخي مستنيتو يوكرين كم كدما ناس أزخونة تاجر كم دليل تخنا برتخليا أكلنا نيتو أكلنا أوروبا كونغنا نفكرنا يلوم ليرم أمريكا لما أكل تشناسر تربعتن علوا جيرم نتسلطان أبيدهم عزام تسيايا مالتيو عمز متش منقست جيرم قتيلهم دما نتوينات كدالوم زخل كله مدلاوات جيرم مسماتو unprovoked war يلوزي كسب نمود أتسمعيتاتي دزارب again حصوتنا أوروبا أب إيدهم ميتوا مالو نمن يمكن منو زفت نزلوا أتقول داي كل سفليت ويا بزوامزي أوروبا دما كنا متايو ويلو كنا متايا أجرجر قبرلو أتقول داي يستوى داي قد داي روسيا and أمريكا move جيروميوم so نتكون تقبلك you just have to play along مساتهم كيتكا كتساوت هلكا كال زخون نجار كبر زخل نجار كم جيله مجنزاب Almost putting it mildly, Stuart. Zelensky is dazed and confused, but still on his feet. Look, Ukraine continues to come under brutal attacks, drone attacks by the day, often aiming at, again, even though Russia vehemently denies it all the time. Hajintayu, Europa completely completely أغلب سيبوا مالو تكون تهدما كابكو تتصرم وتعي إنه خني خيرالو. انتايكو قبري يقولوا we don't know بحفش هاجن نتكون تهات وحد عبيلومو كقصلو ترايم زخلو مغنياتو دونالد ترامب كله ليفرج كل حيلي زلو محرات كقبر لهم زخل دما أي مسلني زلو دونالد ترامب كاب كمو كمتيني أوروبا يكون كحمم زفتن زلو بقبو دما أوشت أمريكا يقاتي موزلو إذا أسكسمعوا تي أب أمريكا زقاتم زلو كنا تسمعوا 20 years old people that are 120 years old up to 129 3,472,000 people. Wow. You know, that can't possibly be because the record is like, I think it's one person, a woman lived to 127, but they have 3,472. Okay, but now we're going really in.
people from 130 years old to 139-year-old, 3,936,000. መቸም ብልሽውና ኣብ ኣፍሪቃ እዩ ዝያዳ ዘሎ እናተባህለ እንዲ ዝዝረብ ምክንያቱ ኣብ ኣፍሪቃ ዘሎ ብቐሊሉ ተጻሪፍካን ዝኸሰካ ኣካል ስለ ዘየለዩ ኣብ ኣፍሪቃ ብልሽውና የለን ይብለኩም ያለኹም absolutely ማዓት ብልሽውና እዩ ዘሎ ኣብ ኣፍሪቃ but at the same time ኣብ ኣሜሪካ ዘሎ ብልሽውና ድማ ስምዑ ዶናልድ ትራምፕ ካብ ዶጅ ዝበሃል ዘሎ ናይ ኢለን ማስክ ዝፍሕሮ ዘሎ ዘምፅኦ ዘሎ ጉድ እንታይ ረኺቦም ኣለዉ ነቲ ሶሻል ሴኪሪቲ ዝበሃል ወይ እውን ናይ ጥሮታ ነቶም ሰሪሖም ወዲዮም ጥሮታ ዝወስዱ ፋይላት ክፍትሽዎም ዝጀመሩ እንታይ ረኺቦም ኣለዉ ዕድሚኦም ካብ 120 ክሳብ 129 ዝኾኑ ዕድሚኦም ማለት እዩ እንደዚ ዕድመ ዝነብር ሰብ የለን እንተሎ ሓደ ክልተ እዩ ክንደይ ሰባት ኣለዉ ኣብ ኣሜሪካ ደሞዝ ዝኽፈሉ ዘለዉ 3.47 ሚልዮን 3.5 ሚልዮን ሰባት ዕድሚኦም ካብ 120 ክሳብ 129 ዘለው ክለ ዕድመ ክሳብ ሕጂ ካብቲ ሶሻል ሴኩሪቲ ወስድ ኣለዉ ዕድሚኦም ካብ 130 ክሳብ 139 ዕድመ ናይ ማቱሶላ ንብሎ ዝነበርና ብኣካል ይረአ ኣሎ ኩሉ እዚ ገንዘብ እንታይ እዩ ብብልሽውና ዝኸይድ ዘሎ እዩ ከባቢ 3.9 ሚልዮን ድማ ካብ 130 ክሳብ 139 ካብ 140 ክሳብ 149 ዓመት ይቕመጡ ኣለዉ ተባሂሎም ስቲል ሶሻል ሴኩሪቲ ዝኽፈሎም ዘሎ ድማ ረዩ 3.5 ከምኡ ድማ ካብ 150 ክሳብ 159 እዚ እንታይ እዩ ንእሽተይ ክፋል ናይቲ ብልሽውና ናይ ኣሜሪካ ዝነበረ እዩ ዘርእየና ዘሎ ስለዚ ኣሜሪካ ኢለን ማስክ ዝመርሖ ዘሎ ናይ መዛግብካ ምፍታሽ ዘይተኣደነ ብልሽውና ይካየድ ስለ ዝነበረ እቶም ብልሽዋት ኣብ ውሽጢ ኣሜሪካ ዝገብሮ ዝነበሩ ካልእ ክኸውን ከሎ ኣብ ፎሬን ፖሊሲ ናቶም ድማ ብብዝሒ እቲ ብልሽውና ነቲ ናይ ምዕራባዊ ዓለም ኣካይዳ ዓብ ፅልዋን ዓብ ሓደጋ ናውዲቑሉ ነይሩ እዩ ስለዚ ካብዚ ብምቕፃል ናበይ ገፅካ ክኽየድ ይኽእል ኤሮጳ ከንታይ ክገብሩ ይኽእሉ ንኣብነት ኣብ ዝሓለፈ እውን ኣምፅኤልኩም ነይረ ኤሮጳ ሕጂ እንታይ ይብሉ ኣለዉ ስምዕዎም ኣብዚ We need to end the man-made climate change hoax. USAID afuera! A government agency that fraudulently wastes taxpayers' money, engages in money laundering, and acts as a CIA front to manipulate public opinion abroad to effect regime change must be taken down. USAID has even indirectly funded the Wuhan lab from where the Chinese virus was leaked, which then ushered in the COVID totalitarianism. WHO, afuera! These people are fed up with these unelected. እዚኣ ድማ ኣብ ባይቶ ናይ ኤሮጳ ዶናልድ ትራምፕን ኢለን ማስክን ዝገበሩ ኣብ ኣሜሪካ ብጣዕሚ ተሓጒስና ከምኡ ድማ ኣብ ኤሮጳ ንውድብ ጥዕና ዓለም ኤክስ ሃብዎ ዩኤስኤድ ዝበሃል ዘሎ ኤክስ ተዋሂብዎ ይግብኦ እዩ እዚኦም ኩሎም ንብልሽውናን ንሕማቕን ንተንኮልን ከም ቀዳሞት ቅድመ ግንባር ኮይኖም ዝሰርሑ ዝነበሩ እዮም ናይ ኮቪድ ተወሲድና እቲ መጀመርያ እቲ ቫይረስ በቲ ዩኤስኤአይዲ ዝበሃል ዘሎ ዝተቐናብረ ኣብ ቻይና ከም ዝኾነን ንዑ ድማ ነቲ ሓሳብ ተቐቢሉ ድማ እቲ ውድብ ጥዕና ዓለም ንብዙሓት ሃገራት ኣብ ምቁፅፃርን መጋበርያ ናይቶም ፋርማ ካምፓኒታት ኮይኑ ሓደጋ ዘውደቐ ማንም ዘይመረፆም ንህዝቢ ዓለም ግን ቀላስ ተራፅዖት ዝነበሩ እዮም እዚኦም ክፅረግሎም ትብል ኣላ ናይ መወዳእታ ዘረባናታ ስምዕዋ ኤሮጳ ድማ ነዚ ክኽተልዎ ከም ዝኽእሉ ግምት ምውሳድ ኣገዳሲ እዩ Bureaucrats of this lobby organization for Big Pharma who are unaccountable to no one except maybe to their Chinese donors. President Trump is showing us the way. And unless we want to go down in history as complete idiots, we should follow his lead. Green Deal, development aid, WHO, take it all down and give us Doge instead so we can fight these despicable globalitarian misanthropists. So, እዚ ኣብ ባይቶ ኤሮጳ ዝተዘረበ እዩ ከምታ ኢለን ማስክ ምስ ዶናልድ ትራምፕ ብመንገዲ ኢለን ማስክ ዝገብሮ ዘሎ ኣብ ኤሮጳ ድማ ይምፅኣና ኩሉ እቲ ጓሓፍናትና ክፅረግ ክኽእል ኣለዎ እዚ መጋበርያ ናይ ሬጂም ቼንጅ ኮይኑ ኣብ ፖለቲካ ናይ ካልኦት ሃገራት እናኣተወ ብሽም ረድኤትን ሓገዝን ንካልኦት ሃገራት እቲ ፀገም ኣብ ኤሮጳን ኣሜሪካን ኣብ ውሽጦም እውን ስለ ዝኣተወ እዚ ፀገም እዚ ክፅረግ ኣለዎ ዝብልዎ ዘለዉ ዶናልድ ትራምፕ ነቲ ውድብ ጥዕና ዓለም ኣውፂዎ እዩ ካብኡ ሃገሩ ስሒብዋ እዩ ነቲ ዩኤስኤድ ዝበሃል ዝነበረ ሓደ ካብቲ ነዚ ኩሉ ናይ ጥዕናታትን ገለመለን ኣብ ምፍብራኽ ገንዘብ ዝብትን ዝነበረ እውን ኤክስ ይብዎ ኣሎ ናብኡ ንኸይመለሱ ድማ ካብ መዓልቲ ናብ መዓልቲ እቲ ብልሽውና ብኡ ዝካየድ ዝነበረ የቃልዕዎን ናብ ህዝቢ የቕርብዎን ኣለዉ ስለዚ ካብዚ ቀፂልካ ክመፅእ ዝኽእል ዝኾነ ነገር የለን ዶናልድ ትራምፕ ድማ
ቆሪጹ ተበጊሱ ከም ዘሎ ምርኣይን ምግንዛብን የድሊ again እዚ ኩነታት እዚ ብቐሊሉ ኣብ ሓፂር ግዜ ክትግበር ዝኽእል ክንብል ኣይንኽእልን ኣሜሪካ ብፅኑዕ መንገዲ ትኽተሎ ከም ዘላ ትሰርሓሉ ከም ዘላ ትጎየሉ ከም ዘላ ንርኢ ኣለና የግዳስ እዚ ኩነታት እዚ ቀሊል ኩነታት ኣይኮነን I really hope ናይ ብሓቂ ተስፋ ገብር ኤሮፓ ድማ ነዚ ጉዳይ እዚ ነኺሳ ክትሕዞ ምክንያቱ ተሰይ መስር ኣብ ኤሮፓ ከቢድ እዩ ክኸውን ኣይክልኒ እዚ ማለት ኣይክልኒ ክትብል ኣይትኽእልኒ ግን ትዝኸበደ ክኸውን ኤሮፓ ነዚ ጉዳይ እዚ ክትገብሮ እያ ኢለ እምነት ከውርድ ኣይክልኒ ግን ጻውዒት ግን ብዝተፈላለየ መንገዲ ይመጽእ ከም ዘሎ ምርኣይ የድሊ ሕጂ now let's go to Africa what's going on መጀመሪያ በዚያ ንጀምር Add to that the rift between Ethiopia and Somalia after Ethiopia signed a non-binding agreement with the breakaway Republic of Somaliland last year. Michael Woldemariam, associate professor at the University of Maryland, says there are solutions to be had, but reinvigorating a regional peace initiative would be a start. I think we need a region-wide conversation, one that's actually trans-regional, right? That brings the African side of the Red Sea and the Middle Eastern side of the Red Sea together to dialogue about the ways in which various conflicts across the region can be. እዚ ቪድዮ ብዛዕባ ዶናልድ ትራምፕ ክኽተሎ ዘሎ ስትራቴጂ ንቀርኒ ኣፍሪካ እዮም ዝዛረቡ ዘለዉ ብሓፈሻ ኣብ ሱዳን ዝካየድ ዘሎ ኩነታት እንተተዓዚብካ ኣብ ሶማልያ ዝካየድ ዘሎ ኩነታት ተተዓዚብካ ጉዳይ ናይ ሱዳን ናይ ሶማልያን ክንምንታይ ካልኦት ሓይልታት ይኣትወሉ ኣብ ኢትዮጵያ ዝካየድ ዘሎ ኩነታት ተተገንዚብካ ኣብ ጅቡቲ ዘሎ ኩነታት ተተገንዚብካ ኣብ የመን ዝግበር ዘሎ ኩነታት ተተገንዚብካ ብምሉእ እቲ ቀይሕ ባሕሪ ኮይኑዎ ዘሎ እዚ ዓብይ ኣገዳስነት ብዘለዎ መንገዲ ክስራሓሉ ከም ዘለዎ ይዛረብ እዚ ሚካኤል ወልደማርያም ዝበሃል ኣሶሲየት ፕሮፌሰር ኣብ ዩኒቨርሲቲ ኦፍ ማሪላንድ ዝብል ዘሎ ብዙሓት ኤክስፐርትስ ግን ነቲ ኩነታት ኣሜሪካ ፍሉይ ኣቓልቦ ክትቦ ከም ዘለዋ ፖሊሲ ናታ ድማ ብምሉእ ብቀርኒ ኣፍሪካ ጥራይ ዘይኮነስ ብስግር ባሕሪ ከይድካ ስዑድ ዓረብ የመን ጆርዳን ካልኦት ሃገራት ዖማን ኩለን ኣምፂኻ እተን ብንየው ዘለዋ ቀይሕ ባሕሪ ብወገን ዓረብ ዘለዋን ብወገን ኣፍሪካ ዘለዋን ኮይንካ ሓደ ዓብይ ዲያሎግ ክግበር ከም ዘለዎ ብኡ ጌርካ ነቲ ኩነታት እቲ ከተረጋግኦ ሓሳብ ይህብለው ማለት de-escalated. Woldemariam says the U.S. can and should play a role because they have the capabilities and relationships with everyone in the region, except perhaps Eritrea. But the new administration is recalibrating its foreign policy, and until President Trump selects African envoys, the best guess for U.S. engagement today lies in its recent involvement, according to Iran. ሕጂ እንታይ እዮም ዝብሉ ዘለዉ ብሓፈሻ ኣሜሪካ ኣብቲ ቦታቲ ዓብ ፅልዋ ስለ ዘለዋ ነቲ ኩነታት ቅርብ ዝበለ ስጉምቲ ብምውሳድ ንክትፈትሖ ክትፍትን ኣለዋ ዳርጋ ምስ ኩለን ዝምድና ኣለዋ ብጀካ ኤርትራ እዮም ዝብሉ ዘለዉ ኣሜሪካ ብናይ ቀደም ፖሊሲ እንድሕር ከይዳ እቲ ኣሜሪካ ቅድሚ ሕጂ ትኽተሎ ዝነበረት ፖሊሲ ውፅኢት ናቱ እዚ ሕጂ ዘለናዮ ኩነታት ምዃኑ መን ክረድኦ መን ይርዳእንን እዩ ስታተስኮ እዚ ሕጂ ዘላቶ ቀርኒ ኣፍሪካ ይኹን እቲ ዞባ ዘለዎ ውፅኢት ናይቲ ናይ ኣሜሪካ ዝመርሖ ዝነበረ ኣካይዳ እዩ ስለዚ ኣሜሪካ ካለ መንገዲ ሪካሊብሬት ይብል ፀኒሑ ምናልባት ተጠቂሞምላ ነቲ ዘለዋ ናይ ፎሬን ፖሊሲ ኣብዚ ዞባ እዚ ከም ብሓድሽ ዳግመ ግምት ክትገብረሉ ትኽእላ መፍትሒ ክትረኽበሉ ትኽእል እያ እንተዘየለ ኣብ 2018 ናብ ዝበለፀ መድረክ መፂኡ ነይሩ እዩ ድሓር ዳ ነገር ክፅሕትሩ ስለ ዝጀመሩ እምበር እቲ ዞባቲ ናብ ሓውሲ ሰላም መፂኡ ነይሩ እዩ ግን ኣገይን ኣሜሪካ ነቲ ኩነታት ንምፍሻል ስለ ዝተጓየየ ድማ ጆ ባይደን መፅኡ ቀልጢፉ ክቃትሎ ስለ ዝፈተነ ኢና ሪኢና እምበር ኣብ ፅቡቅ ደረጃ ተበፂሑ ነይሩ እዩ ሕጂ ንቐፅል ናበይ ገፁ ክኸይድ ይኽእል እዚ ኩነታት እዚ Cloche Blanchard, a specialist in African affairs at the Congressional Research Service. At the very end of Congress, we saw legislation passed to require the next administration to appoint another special envoy for Sudan. How quickly the Trump administration will move on that is not yet clear. As the Sudan continues to percolate, so do the tensions. ሕጂ ንጉዳይ ናይ ሱዳን ፍሉይ ልኡኽ ክግበረሉ እንተዝኽእል ሓደ ነገር ቀልጢፉ ፍሉይ ልኡኽ ገይሩ ነቲ ኩነታት ሃንድል ክገብሮ እንተዝኽእል ወይ እውን ገለ ክገብር እንተዝኽእል ሓደ ለውጢ ምመፀ ነይረ እዮም ዝብሉ ዘለዉ ንሳቶም ከም ይብሉ ጉዳይ ሱዳን ግን ኣበይ በፂሑ ኣሎ ስምዑ እዚ For our next story, we shift focus to Sudan. After almost 2 years of a devastating civil war, Sudan is possibly heading toward a Libya-style split. Warring factions in the North African country, that is the Sudanese army headed by Abdel Fattah al-Burhan and the paramilitary chief Mohammed Hamdan Dagalo, have announced parallel governments. A coalition of Sudanese political bodies will sign the founding charter of a new peace and unity government allied with the paramilitary RSF in Nairobi. This alliance سنتين نريد لنا سودان نبي حكي زقرميو دحر ليبيا سودان دما أنا ليبيا يصبياكم زلوا يزنقر زلوا ليبيا أتتشينا سرت حدا ديمقراطي كما تأكميو نزيناتكم ديكتاتور زلوا قدافي
መነባብሮ ብምቾት ናይ ኤውሮጳ ዝመስል ላይፍ ስታይል ፈጢሩሎም ዝነበረ ኖ ዲሞክራሲ ዕሸኩም ኣብ 4 ዓመት ምርጫ እንድሕር ጌርኩም ካብዚ ሕጂ ዘለዎ ዝበለፀ ሂወት ክህልወኩም እዮም ኢሎም መራሕዮምን ፖለቲኮምን ፈሓቢሎም ንሓድሕዶም ክባልዑ ካብ ዝጅምሩ ድሮ 10 ዓመት ገይሮም ኣለዉ ክሳብ ሕጂ ድማ ወላ ሓንቲ ተስፋ ዘሎ መድረክ የለን ድሕርቲ ናይ ገራፍ ምሳሌ እንታይ ጋጢሙ እታ ሃገር ኣብ 2 ድያብ 3 ተመቂላ ኣብዚ ዋን እዚ ኦፊሻሊ ክልተ መንግስቲ ኣለዋ ሊብያ ኣብ ምብራቅ በቲ ቤንጋዚ ሓደ መንግስቲ ኣሎ ብመንዲ ዝወር ብኢማራት ብአይዶኖ ካልኦት ሓይልታትን ኣለዉ ንዑ ዝውርዎ ኣብ ትራብልስ ድማ ካልእ መንግስቲ ኣሎ እቲ ዓለም ለኻዊ ሬኮግናይዝ ዝገበረ መንግስቲ ዝበሃል ልክዕ ከምኡ ድማ ሱዳን ክልተ መንግስቲ ክህልዋ ምዃኑ እዩ ዝንገር ዘሎ አልቡርሃን ዝመርሖ ዘሎ መንግስቲ ኣብ እቲ ወቅዓዊ መንግስቲ ኣብ ሱዳን ኮፍ ኢሉ ዘሎ ሕጂ ድማ ንካርቱም ክኣቱ ዝፍትን ዘሎ ሓደ እቲ ካልኣይ መንግስቲ ድማ ብሕሜቲ ዝምራሕ ኣበይ ኮይኑ ከመሓድር ይበሃል ኣሎ ኣብ ናይሮቢ ኬንያ ኮይኑ ከመሓድር ይበሃል ኣሎ ናይ ብሓቂ ዘገርም እዩ ከመይ ኤርትራዊ እዚ ዝፅበየካ ዘሎ ሶማልያ ኣብ ክንደይ ተመቂላ ኣላ ኖበዲ ኖውስ እቲ ፌደራል መንግስቲ ኣብ መቃዲሾ ዘሎ ነተን ካልኦት ስቴትስ ክቋፀረን ዓቕሚ የብሉን ሊብያ ደሰይም የመን ኣብ ክንደይ ተመቂላ ኣላ እቲ መንግስቲ ኣብ ሰንዓ ዝበሃል መንግስቲ ኣሎ ኢንተርናሽናል ገለመለ ዝብልዎ ሕቲ ድማ ነፍሱ ዝካለ መንግስቲ ኮይኑ ኣሎ ኤቭሪዌር ሱርያ እንድሕር ከይድካ እቲ ማእከላዊ መንግስቲ ንእሽተይ ክፋል ሒዙ ዘሎ እቲ ካልእ ሃገር መን ቋፀሮ ኣይፍለጥን እዩ ኤቭሪዌር ኣብ ዝኸድካዮ እቲ ዲሞክራሲ ተባሂሉ ምስ ተፈተነ እታ እንኮ ካብ ተፈተነ ናይ ዲሞክራሲ ዝደሓነት ኣፍጋኒስታን እያ ነቲ ናይ ኣሜሪካ ሓይሊ ስለ ዘፍሸለቶ ሓደ መንግስቲ ድማ ኣለዎ ኣብዚ ይሕማቕ ይፀብቕ ካልኦት ኩላተን ናይ ዝተፈላለዩ ዕጡቃት ጉጅለታት ኢራቅ ኪድ ወላ ሱርያ ኪድ ሊብያ ኪድ ሱዳን ሕጂ ንሪኦ ኣለና ናይ ሱዳን ንስምዑ እንጂ ኣብዚ ለንቀነይ ኣጋጢሙ ዘሎ እዩ እዚ ድማ ዕጫ ናይ ነፍሲ ወከፍ ሃገር እዩ Kenya finds itself at the heart of Sudan's escalating power struggle. The Rapid Support Forces, RSF, one of the warring factions in Sudan's brutal conflict, is set to announce a parallel government on Kenyan soil. This move puts President William Ruto's administration in the diplomatic spotlight, raising critical questions about Kenya's foreign policy, regional stability, and its role in Sudan's deepening crisis, as Michelle Ngel Odhiambo. ከም ንሪኦ ዘለና ኬንያ ድማ ተወሳኺ ሓደገኛ ስጉብቲ ከም ዝወሰደት ድማ ትንገር ኣላ ኬንያ ናይ ሱዳን ናይ ብማዕዶ ዝኾኑ መንግስቲ ቅድሚ ሕጂ ናይ ማዕዶ መንግስቲ ናይ ሶማልያ ኣብ ኬንያ ኣብ ናይሮቢ እንገድ ነይሩ ንዑ ትለትንግ ዝነበረ ድማ ብዙሕ ገንዘብ ካብ ኣሜሪካን ካብ ካልኦት ሃገራትን ትቐበል ነይራ ልክዕ ከም ኢትዮጵያ ማለት እዩ ሕጂ ድማ ናይ ሱዳን እዚ ኸ ኣብ ዝሓለፈ ኣብ ኢማራት ከይዱ ዊልያም ሩቶ ምስ ናይ ኢማራት መራሕቲ ብዙሕ ዲልስ ከም ዝገበረ እዩ ዝዝከር ሕጂ ድማ ከም ንሪኦ ዘለና ኣብ ኣዲስ ኣበባ ሓደ ፍሉይ ዋዕላ ናይ ሁማኒታርያን ተባሂሉ ዋዕላ ተኻይዱ ነይሩ እቲ ዕላማ ድማ ነዚ መንግስቲ ናይ ሕሜቲ ፋክሽን ወይ እውን እቲ ጉጅለ ናይ RSF ዳዕማ ሸሪዕ ዝበሃል ንሱ እናተሳዕረ ይኸይድ ስለ ዘሎ ኣብ ውሽጢ ሱዳን ኮይኑ መንግስቲ ክገብር ስለ ዘይክእል ኣብ ወፃኢ ኣብ ኬንያ ኣብ ናይሮቢ ኮይኑ መንግስቲ ንክገብር ይገብርዎ ኣለዉ እዚ ኸ እንታይ ኢና ንርኢ ዘለና ሃገር ከም ብሓድሽ ትምቀል ከም ዘላ ቀደም ደቡብ ሱዳን ኮሚኒቲ ኣልዩ ሕጂ ድማ ምናልባት እቲ ምዕራብ ናይ ሱዳን ፅንዒሉ ከም ሃገር ክእወጅ ከም ዝኽእል ኢና ንርኢ ዘለና እቲ ሰራዊት ናይ ሱዳን ነዚ ብትሪ ኮኒንዎን ተቃዊምዎን ክኸውን ዘይግብኦ እዩ ብምባል መግለፂ የውፅእ ኣሎ ግን መን ይሰምዖ እዩ ትሕቶ ኣብዚ ስምዑ ንቻይ መልስ ማዓያ እዚ Members of the Sudanese Rapid Support Forces gathered in the Kenyan capital, Nairobi, making bold declarations about their political future. Led by General Mohamed Hamdan Dagalo, commonly known as Hemedi, the RSF has been locked in a fierce battle with Sudan's military-led government. So, the already up to Cairo, Abi تقبل كم زي حبي إيفنت خمسة جبرة نتوم ناي حميتي وجن منجس نخطغلو مالتيو منجس السودان ذهب مجلسنا زي مثلا or any other person. Those who want to rule Sudan should come and fight with the Sudanese people. The preference goes to those fighting now, those who can rule Sudan and protect it. They have the because this is a humanitarian crisis that is truly unprecedented in its scale and gravity, and it demands a response unprecedented in scale. نفسه كفير تراوي نزكون تاتزي مستقتله مجمريا عن السودان صبونا غير ندي زمن يلهم سلام كون لهم رقعت كرو بحقرو ما بيدهم كحزو انت خوني تمنيت حدايو ابكون النتريو زلنا دما كابو اصبي قزر حقيو نفس وكف اير تراو نزا فيديو زرزلو حنت نغير كذكر كتكلالكا ديمقراسي فتحي بلا بلا زبلو خازلو نتا هاجركا نتا تركابا هاجركا كطفول كاز دليد عنبر هاجر كركبوخا وي ونت محدرا اليوم نعبل هاجر كم حدر كبلوخا كم زي مخانو كم زاز حيك اتروح وين كرداكا خلالو it will never happen ديمقراطية دليخا كاسيل كبع الخاطر دليخا حزب إيرترا 5 مليون تخوني
ንሱ ተረዳድዩ ነቲ ሽግር ንክፈትሖ ኣጸቢቑ ይቐልል ካብ ካልኦት ሓይልታት ኣሜሪካ ኤውሮጳ ካልኣትዩ ጉዳይካ ክፈትሓልካ ካብ ምጽባይ እዚኣ እታለብዋ ነዚ ኩሉ ኣነ ዝበኩም ዘሎ ሓበሬታ ካብ ናይ ካልኦት ጽቡቕን ሕማቕን ክንምሃር ክንክእል ኣለና ካብ ናይ ካልኦት ክምሃር ዘይደሊ ድማ ሓደጋ ከምጽኣልካ ዝደሊ ዘሎ ሰብ እዩ ንዑ ሰሚዕካ ንዑ ተኸቲልካ ትገብሮ ድማ ጽባሕ ንግሆ ኢልካ ዝምለስ ነገር ከም ዘይኮነ ክርዳእኩም ክኽላሎ ሱዳን ኣምላኽ የጥሕኖም ግን ካብ ንላዕሊ ካብ ወፃኢ ክንገብሮ ንኽእል ነገር የለን ሰላም ይምነየሎም እቲ ኩነታት ድማ ዝኸበደ እዩ ሕጂ ናብ ዞባና ንመለስ ካብ ሱዳን ተበጊሱ ኣብ ዞባና እንታይ ዓይነት ኩነታት ይንቀሳቐስ ኣሎ መጀመርያ obviously እቲ ጉዳይ ዘሎ ኣብ መንጎተን ክልተ ሃገራት ዘሎ በዝን ይጀምር ኢትዮጵያ ሓድሽ ኩናትን ሙላዕ ትዳሉ ከም ዘላ ፕሬዝዳንት ኢትዮጵያ ነበረ ሙላቱ ተሾመ ብጽሑፍ በዘውፅኦ ሓበሬታ ከሲሱ ምንባሩ ዝፍለጥ እዩ ሚኒስተር ዜና ኤርትራ የማነ ገብረ መስቀል ድማ ንሕና ናብ ግዛት ኢትዮጵያ ዛተና ተዓዲምና ኢና ነዚ ድማ ምስጋና ይግብአና ነይሩ እምበር ተመሊሶም ከጸልሙና ይምተገብአን ሕጂ ጉዳይ ናይ ኤርትራ ሓደ ካብቲ ኣዛረባ ርስንድዩ ኣብዚያ እውን ብእንግሊሽ ጽብቕቲ ኤፒሶድ ሰሪሖምላ ነይሮም ምስከረዩ Really? Oh yeah, they're pointing the finger directly at Ethiopia's former president. Mulatu Tesho? Yep, that's the one. And they're saying... accusing him of trying to dodge the blame, you know, trying to hide what they call a warmongering agenda. Wow. It's basically like they're saying, look, he's the one who started all of this. Strong words. Strong words for sure, but then the question becomes, what's the evidence? You know what I mean? Right, like what are they basing this on? Well, it's interesting they even bring up... ሕጂ መጀመርያ ክርዳእና ዘለዎ እቲ ገይም ሓድሽ ኣይኮነን መጀመርያን ቅድሚ ኩሉን ክዛረቦ ዝደሊ መንግስቲ ኤርትራ ናይ መጀመርያ ክብለይ ክልኔ ግን ኣብዚ ዋን እዚ ኣብ 2015 ክከታተሎ ካብ ንሪኦ ዘለና ቀጻሊ እውን ሓቶ ዝነበርና ሙሉእ በሙሉእ ጠለብ ናይ ህዝቡን ወይ እውን ድምፂ ናይ ህዝቡ ሰሚዑ ነዚ ጉዳይ ናይ ኢትዮጵያ ቀጥታውን ቅልጡፍን ሰፊሕን መብርህን መልስን ክበሉ ከም ዝጀመረ እዚ ድማ ከም ውፅኢት እንታይ ንርኢ ኣለና ብሙሉኦም ቶም ሚድያታት ቀደም መንግስቲ ኤርትራ ስለዘይምልስ ነናቶም ግምታት እናበሉ ኤርትራ ከምዚ ገይራ ኤርትራ ከምዚ ኮይና ዝብልዎ ዝነበሩ ነዚ ናይ ኤርትራ ሓበሬታ ቪድዮ ክሰርሑሉ ጀሚሮም ኣለዉ እዚ ድማ እቲ ምክንያት ናራቲቭ ናትካ እቲ ናይ ኣፍሪካ ናይ ኮሚኒኬሽን ክኢላ ኣብ ሚኒስትሪ ሓበሬታ ናይ ኤርትራ ወርክሾፕ ገይሩ ነይሩ ኢላ ኣብዛ ምፅልኩም ዝነበርኩ ካብ ኤርቲቪ ማለት እዩ እንታይ ኢሉ ነይሩ ናትካ ናራቲቭ ተቀላጢፍካ ንስኻ ሼፕ ክትገብሮ ኣለካ ቅርፂ ከተትሕዞ ኣለካ እንተዘየለ ጸላእትኻ ንዓኻ ብዝጎዲ መንገዲ ነቲ ሚድያ ክዝውርዎ ክፍትን እዮም ክዓውተካን ፅቡቕ ድማ ክኸውን ኣይኮነን ስለዚ ኤርትራ ነቲ ሙላቱ ተሾመ ዝተባሃለ ናይ ቀደም ፕሬዚደንት ዝነበረ እንታይ መዓርግ ኣለዎ ኣማኻሪ ናይ ብምዃኑ ግን ዝንገር ዘውፅኦ ሓበሬታ ቀልጢፋ ጭብጢ ብጭብጢ ክትምልሰሉ ጀሚራ ነዚ ድማ ኢና እንደል ነርና መጀመርያ እዚ ካብ ዜሮ ዝተበገሰ ውሽጣዊ ፀገም ናይ ኢትዮጵያ مفتاح سلازابيوم ناب إيرترا صقعهم كوينات كوجوديوم صقم نخفطرو كم استبغوسيات نغر زلا إيرترا مالتيو إذا كابتن ساتوم زدليو زلو ديكوني بمولوتي حقتا تابتا فيديو أسفير وزنبري حصوت مخانو نابنت نايدوب إيرترا جميراتو زبل زنبر حصوت مخانو ناي هو حد حيلي أبدي سابا زنبري زجمرو مخانون إيرترا دما مسو ولا حنت زتحاس كم زي بالله هو اتناشعو زنبري كويناتون انتخوني واقع بزح أخفيلي نخلتي وقن انتخوني بي EEBC زبال ويكا اتناي كلتيو كوميشن نايدوب أب هيك بزوسنا وسانة دما بكلتشح معلبة كم زرغبن إثيوبيا جن نتي إقباي زي بحالو وسانة حيسا عمريتنا إيرترا نعمتات كفيلا كم زنبرتن الشترا كأكل إيرترا بستفل عليه من قدي رجيم تشنج تفتن كم زنبرتن نتخلو نيرترا سرعتنا مغيار بس كلهم أجندات تسرع كم زنبرت تخصص هلا very very brilliant زي كل سبب دفلطي الكات حلفيه بالكات كدوغ مالا كاتاغاين كاب كومون ولا وانا كنت شنا عصرت شمنتن إيرترا كونتاتنا تاويون مس إثيوبيا سلام تفترت إيرترا أجين أبتو قدايت بملوك تساتف كم تدلز نبرت أبي أحمد دما نتشعو منقس مالتيو نتوعلنا الجرس تقبيلو كتكبر مخانو نجير نيرو إيرترا دما نتيز التوهاب نتيز تفترة كونتات تقبيلا نساهم بوغنا كل زك على كتجبر مخانا على هبا كم زنبرت يوم زنقرزلو سلازي اتي إيرترا كل زي منش نايدي رقاتن سأجمن مخانا زبال كاب كونو نزر حق مخانو إثيوبيا شعون إثيوبيا أبوشتا بزنبرة كونتات يكوينات كجمر كيلو سلازي اتي أسرع تجمر ورح عصرت حال مالتيو إثيوبيا نحت عدم يوم تواجيهم سراويتنا إثيوبيا دما حقوق تهريمو بدحريتو تهريمو هاديمنا يا إيرترا زمس إيرترا تقبيلا كم زنقدتن مزقانا تقبيلا كم زنبرتن انتخوني كحدامات مخانم سلازي تعرف حجون تمليسهم نيرترا أكن مزقانا
مخصاص جميرهم كم زلهم أبقطر حمشة دما إيرترا أبتي كوينات كون تعدي ما متيا هذا مريتا سلة حرمن سلة ميسايلا سلة تتوكسلان يا كده قبل اللي يقول انتقونه منكس إثيوبيا حجزوا نيلو عندما خمس جبر لهم إيرترا بزي بوقعي تخصص على تزي نتست جبر الكاتس مق هيسكا أكن متعرفين كالن قداي كاب على الخط فتح مفتان زبالة وترشدشه إيرترا underlined a previous up to Pretoria agreement بهالد ما توعنا بريتوريا دما إيرترا نيرترا زملكات يكونن أبتت أولا كوفا يبلتن إزي نوشت أو قداي إثيوبيا زملكاتيو إيرترا دما أبو زخونا نجار زو سقطن زبدلتن يبلا قدايكم ناتكم قداي نيرترا إيتيكم مزرابجن دبل تريه يبلالو كاتيلو دما إيرترا redeployed its troops within its international recognized sovereign borders. Still, those who never accepted the EEBC arbitral award in good faith or harbor some intended ኤርትራ ኣብ ልኡላዊ መሬታ ብመንፅር እቲ ኮሚሽን ዶብ ናይ ኤርትራን ኢትዮጵያን ዘውፅኦ መንገዲ ስለዚ እሱ ብዘውፅኦ መንገዲ ኣብ መሬታ ከም ዘላ ኩሎም እቶም ሰራዊት ኤርትራ ኣብ መሬት ኢትዮጵያ ዝብሉ ዘለዉ ነቲ ብይን ናይቲ ቤት ፍርዲ እግባይ ዘይበሃሎ ዘይተቐበሉ ሓይልታት ኣጀንዳ ንኽፈጥሩ ስለዝደልዩ እምበር ኤርትራ ዶቦም ስለዝጠሓሰት ኣይኮነትን very brilliant I know ሓቂ ዘይፈልጥዎ ስለዝኾኑ ይኮኑን ግን ኤርትራ ደጋጊማ ነዚ ከተነፅር ምኻላ ድማ بزبالة ترخيبية كابول the ill intent and provocation have not been confined to those acts only for the reason is that the Ethiopian federal government has unleashed in the past months an intensive and an unwarranted campaign of provocation against Eritrea through its thinly violent agenda acquiring ports and maritime legally if possible militarily if necessary ስለዚህ ከምኡ ድማ ቁጥር 8 እዚኣ እውን ኤርትራ ብግልፂ ኣይትዛረበላን እያ ነይራ ሕጂ ግን ብግልፂ ክዛረብ ጀሚሮም ኣሎ ኤርትራ ኢትዮጵያ ዝበሃል ፌደራል መንግስቲ ኣብ ዝተፈላለየ ኣጋጣሚ ኣፍ ደገ ባሕሪ ይደለኹም ዘሎን እሱ ድማ ብሰላም ተተኻይሉ ተደይ ኮይኑ ድማ ሓይሊ ክጥቀሙ ከም ዝኽእሉ ብተደጋጋሚ ገሊፆም ኣለዉ ስለዚ እዚ እውን ክሕደት ናይቲ ኢንተርናሽናል ሬኮግናይዝድ ዶባትን ልኡላውነትን ምዃኑ ምግንዛብ የድልዩ መን እዩ ወራር ዝደሊ ዘሎ መን እዩ ዓማፂ ንምፍላጡ ንምግላፁ ከምዚ ጌርካ ኢኻ ተጋልፆ ከምኡውን ኣብቲ MOU ዝተባሃለ ኩነታት እውን እንተኾነ ንኤርትራ እኳ ዝምልከት ዘይኮነ እሱ እውን ኣብቲ ዞባ ዓብ ፀገም ዝፈጠረ የስ ምስ ሶማሊላንድ እያ ጌራ ግን ልኡላውነት ናይ ካል ሃገር እያ ክትጥሕስ ትፍትን ዘላ in a nutshell the myriad problems እዚ ጉዳይ እዚ ኩሉ ፀገም ናይ ኢትዮጵያ ኣብ መወዳእታ ኣብቲ ፓንሴያ ዝብልዎ ወይ እውን መድሃኒት ናይ ኩሉ ሽግር ናይ ኢትዮጵያ ኤርትራ ዝበሃል ስኬፕጎት ፀገምካ ብኤርትራ ጉዳይ ኣጀንዳ ናይ ኤርትራ ብምምፃእ ንኩሉ ሽግራትካ ብኤርትራ ክትፈትሖ ምፍታን ልሙድ ተርእዮ ናይ ዝሃገር ስለ ዝኾነ እዩ ሕጂ እቲ ጭብጢ ድማ ኢትዮጵያ መጀመርያ ኣይኮነትን ከምዚ ኣብ ዊኪሊክስ ከም ዝወፀ ኣብ 2011 ኢትዮጵያ ኤምባሲናተ ኣብ ኤምባሲ ናይ ሕብረት ኣፍሪካ ኤርትራ መጥቃዕቲ ክትፍፅም ፈቲና ብምባል ከሲሳታ ነይራ ነቲ መጥቃዕቲ ከመ ፈቲንዎ ነይሩ ባዕሎም ኣብ ውሽጢ ዓዶም መጥቃዕቲ ፈቲኖ ፍሹል መጥቃዕቲ ገይሮም ንኤርትራ ከሲሶም ኤርትራ እገዳናታ ከም ዝፀንዕን ሽግራ ከም ዝቕፅልን ዝገበረት ሃገር ኢና ንዛረብ ዘለና ስለዚ እቲ ፎልስ ፍላግ ኣብ ታሪክ ብተደጋጋሚ ዘጋጥም ዝነበረን ሓድሽ ዘይኮነን እዩ ኣቃሊልካ ክረአ ዘይብሉ ምዃኑን ካልኦት ተዓዘብቲ ናይዚ ኩነታት እውን ንኣብነት ጀዋር እንታይ ኢሉ ገሊፅዎ ነይሩ drum beating for another war ኢትዮጵያ ንውግእ ትዳሎ ከም ዘላ ብተደጋጋሚ ይዛረብ ነይሩ እዚ ሰብ እዚ ሕጂ ድማ again ሕጂ እውን ኣብይ ኣሕመድ preparing for work ብለኩም ከለኹ ቅድሚ ዝተወሰነ ግዜ ካብ ዜሮ ተበጊሰ ኣይኮነን and this time with Eritrea ምስ ኤርትራ ውግእ ክገብሩ ይደልዩ ከም ዘለዉ if anyone had doubts the article published on Al Jazeera under the byline of former president እዚ ጽሑፍ ኣብ አልጀዚራ ዝወፀ ጎስጓስ ናይ ኩናትን መበገሲ ምክንያት መድላይ ምዃኑን እቲ ጸሓፊዩ እዚ ሰብ እዚ ከውን ኢለውን ግምት የብለይን ግን እቲ ገይሮሞ ዘለው ደይ መደይሎም ንኩናት ንኸበግሱ ወይ እውን ፕሮፓጋንዳ ናይ ኩናት ንምግባር ዝዓለመ ምዃኑ ምግንዛብ የድሊ ብምባል መተሓሳሰቢ ሓበሬታ ይብሎ ሕጂ ኤርትራ ዝገበረቶ ውሳኔ ኩሉ ርኢና ኣለና እዚኦም ብደቡብ ዘለው ሃገር ግን መጀመሪያ ኣብ ንመለስ Yeah, he's not even in power anymore, is he? Exactly, he's not. So by bringing him up, it seems like Eritrea is trying to kind of shape the narrative? Yeah, like shape the story, not just of what's happening now. But of the past, too. Bingo. And this, of course, you know. Takes us all the way back to that border war. The one from 98 to 2000? Right. ሕጂ እንታይ ኢና ንርኢ ዘለና ኣብዚ ብሓፈሻ ኤርትራ ነዚ ነገር እዚ
أدرس كتقبر ويون حبريتا كتب مفتانا أبزين ملس عن أبزي عندي كليب نيرا أمون جوزين كلت هجرات كاب حدا تبوق طبق سنة سلام ناب حوس كوينات كتكي تمر زلا إثيوبيا نايب حق إثيوبيا كوينات سلزدليت أبي أحمد كوينات سلزدلي بكوينات كفتح زغل شجر سلزلو ودي زقبر زلو ندريلكا كتملسي نو كما يكونن أبي أحمد أبزوانزي بكوينات غيرو نتو أبي إثيوبيا زقبر زلو مس إيرترا تواجي ويون إيرترا أبو كوينات يتيو كفتح زغل شجر سلزلو يكونن انتايدا إتي أوشت إثيوبيا زقبر زلو كونتات تابقو تصور وصعي سلزغوني زخونه حجرنا علم دما حجزو سلزيكل انتاي كقبر زغل لك كم تم تجارب انتاي جرو مس أبيك بقاسم الصوتنا بسرعة أسرع مس أب أنت تبعيسو وشتاو كيناس لزخونه نايدقة متتتاو كله سلزيكل internationalize كتقبر لك كانت كويناتي لو نيرترا كهرم جميرو نيرترا انت هايمكا تال هاجر أتيلو سلزي بال علم لخاوة غالبو خرك بخلتو كوينات مالتي سلزي الجزون internationalize جيركا تساقم ناب إيرترا قال انت جيركا بحرك ملس خلي يدو قلو دبل أجندات توسيخ قالو نتي إثيوبياوي أبقون خان مسلاف كحل زكاي خلي انت زي اللي أبي أحمد نتوش تاو كنتات ناتو كفتحو سلا زي كالي كاب مفتحو مخال زي مخال زتبقسي ناي تسفا قررت سقمت مخانين عن رزالنا كالاي اتناي تقراي قدايك سلامتايك ساكندو كفرهم كيلو مش تمالي تقارو تعاري قوميم ناب حادي كنتاتيوم زخدو زلو تبايلو إيدوم إيد تجابيتهم إيد نسيهم إذا قد دايز دما ناب حوسي زتفتح كنتاتي خير على تباهيل نيرو سلامنتا حجة أبي أحمد أكم كنتات كود كيلو زياس كم سمعوا في اليوم الناس في خيد اللوم تبعي سوميلكا شغلوت نتوركا تعريقنا لنا ناب مرددا بتحنا يبلوخام صبوق زينا سمعنا انكوع سلام تفترة انت نبل دما اتحقوس كيس تماغرنا يوون اي تسمع معنا يبلوخام لومي يباسو صباح يعرعو تعريقو من تبلكا يباسو بوليتيكا تقراي صباح انفتو زتأفقون ناخوني يقتل مهلاو حدا مرأي ايو زبلو اكلاتون سابرخيتهم يوم ابز حلفة السونات بمرحت هايمانوت كابستفلالو كبابيتات زمت حجي انتاي نر لنا تقارو تعريقهم أبي أحمد أب حبرة أفريقيا عريقهم أب حدا خوينهم قال تباهيل نيرو تعرقي كلهم يمزون سبازياتهم بمسرته إن أبي أحمد كيناتي مسألة يلو يزبل زلو أمانجو زيهم كل تحيلتات زلو زي مرد دايو وهنياتو أمانجو كل تزيهم حيلتات انتايو تساقمهم دحريلكا أبزي نايلكاتيد أسرت حدا استقبرت زنبل أبتي ستاديوم ناتهم حدا زنبل جيرم نيرم ጌታቸው ረዳ እንታይ ኢሉ ነይሩ ነቶም ደገፍትናቱ ኣብ ኣዲስ ኣበባ ሰላም ተባሂሎም ንፎቶሾፕ ተሰኣኢሎም ንካሜራ ገይሮም ንመቐለ ምስ ተመለሱ ኣብቲ ዝግበር ዘሎ ናይ ለካቲት 11 ፅምብል ንሕና ኣይንሳተፍን ኣብ ገዛኹም ኮይንኩም ኣብዕልዎ ምክንያቱ ምስቶም ናይ በዓል ደብረፅዮን ህወሓትን ስለዘይ ተረዳዳና እቲ ዝግበር ዘሎ ብፍቓድ ናትና ኣይኮነን ብምባል ሓደ ፅሑፍ ኣውፅኡ ኣሎ እዚ ኸ እንታይ ዘርእየካ ተስፋኒ ውስምን ኢልዎም ነይሩ surprise the two TPLF functions are back at it again squabbling as they set foot in مغله ስለዚ ኣብ ኣዲስ ኣበባ ተሰኣኢሞም ከምዚ የለን ችርስ እናተባሃሉ ዒሎም በቃ ተዓሪቆም እዮም እዚኦም ተስፋ ኣለዎም ገለ ተባሂሎም ዝነበሩ ኣብ መቐለ ምስ ተመለሱ ኣብታ ናይ ቀደም ትፈልጥዋ ኩነታት ተመሊሶም ክባልዑ ጀሚሮም ኣለዉ ንኣብዪ ኣሕመድ ኣውያ ተፈጢራትሉ ዘላ ጉዳይ ድማ እዚኣ ጉዳይ እዚኣ እስከዚአን ክልተ ነገራት ንስማዕየን ድሕሪኡ ከተሓዘልኩም ክፍትነ እዚኣ ስምዕዋ መጀመርያ ምንድን ነው የሚታያችሁ የሚለውን እኔ የሚታየኝን ዛሬም በአንድ በሁለት በአራት ነጥቦች ተመርኩዤ የኔን አስተያየት ሰጣለው መንግስት ራሴ ጥያቄ የጫረብኝ ነው ማለት ለሁሉም ነገር መልስ ሰጥቶ በአንድ ጉዳይ ላይ ግን ጃምፕ አድርጎታል አይታችሁ ከሆነ የኢሳያስ መንግስት በህወሓት ውስጥ የተፈጠረው መከፋፈል እንደ ጥሩ አጋጣሚ በመውሰድ በህወሓት ውስጥ የፕሪቶሪያውን ስምምነት ያላስደሰታቸውን የህወሓት አባላት ወይም አንዱ ክንፍና የህወሓት ታጣቂ የጦር መሪዎች ግንኙነት ለመፍጠር ሞክሯል የሚል ተጽፏል ይሄ በፕሬዝዳንቱ ጽሁፍ ውስጥ የተካተተ ነው የሻዕቢያ መንግስት ግን ለዚህ መልስ አልሰጠም ያ ይዝሕጂ በቃ ዓብ ምስጢር ዝበርበረ ኮይኑ ኣክት ዝገብር ዘሎ እንታይ ዝብል ዘሎ ኣብተን 10 ነጥብታት መንግስቲ ኤርትራ ዝሃበን መልስሲ መልሲ ዘይሃበሉ ነጥቢ ኣገዳሲ ጉዳይ ኣሎ ንሱ ድማ ሻዕብያ
ወይ መንግስቲ ኤርትራ ምስ መን ይሰርሕ ኣሎ ምስቲ ናይ ህወሓት ኣክልተ ተመቂሉ ከሎ እቲ ፕሬዚደንት ናይ ኢትዮጵያ ነበር ክኸስስ ከሎ ምስ ሓዲኡ ኮይኑ ይሰርሕ ኣሎ ብምባል ዝኸሰሶ ሻዕብያ ክምልሶ ይከኣለን ስለምንታይ ሓደ ሻዕብያ ምስ እቲ ናይ ደብረፅዮን ዋላ ናይ ተክለፅዮን ይሰርሕ ከም ዘሎ ጭብጥ ኣለካ ዶ ኢኻ ትብሎ ሆት ኤር ዘረባ ጥራይ ኮይኑ ሻዕብያ ምስኦም ይሰርሕ ከም ዘሎ there is no single shred of evidence ወላ ሓንቲ ቅንጣብ ጭብጥ የብሎምን እንታይ ግን ናይ ሚድያ ፀገም ኩሉ ግዜ ነቲ ሓሶ ተደጋጊምካዮ ሓቂ ስለ ዝመስል ደብረፅዮን ሓደ ክፋል ናቱ እቲ ብደብረፅዮን ዘሎ ሻዕብያ ርክብ ኣሎ ገለ መለገለ ኣለዎ ብላ ብላ ገለ ገለ عجوجو كعملي وصل زخانة كللتي إذا خاكبهم تقبلوا شعبي حجي نزيك كمل سلو زي مخالو سلم تاي ولا لا تاي لهم اللي سلكا قطع حفروني مثلا نزيه كين دبرتين هتتوار لودي يبلون كاور خبطة دليخات ملسي شعبي أنا عامل سلكا زي يبلون شعبي بهاجر درجة أجد داسس بلو حتوتاتي كمل سخيلون بر أنت أمنتي قلت بالعنق أنت أمنت أنا إثيوبيا نفسه وكفكم اللي سلو دليت يبلون and it's good أتي أفتكر زلوا إليت مش عبيا كسرح والبقعة زلوا يكون أرجعهم له من شعبيا كلكم على الزغل كن دفرة هذا عقمية بلون هذه تستبي كلير I think ما كسير تراهم يلهم اللي شالكم هاي كلنا إحنا at least نتسبير تراهم نقرأ أفتكر زلوا كل يوم بحرة أكيبهم ولا كالس هالساي دميرهم مش عبيا ما صارحتك خوني كلونيا شعبيا نخو جبر الزغل عبياتهم كسر قاعد كلني هو نساتهم تلمينهم لك كم تنعبي تتقيموا يتي إليت نتقرأ زدهاخو نتنا يتقرأ حيله دم نكده ويون مسارح نخجبره قال كاباتهم مسون تقينهم أوكي كان حق زاكم ينقبلهم يخليجن مساتهم نكسرح حجز كاباتهم كوسد انتهي سلزلوا انتهي برت هاللو وانتهي استراتيجي لو وانتهي سقطت هاللو this is a very simple question قال سمعوا وبزيتي هو تتا سرح سلزخونه عبد سمعوا وكالك بريتوريا سمنت قابت يازن የኤርትራ መንግስት በፕሪቶሪያ ስምምነት ደስተኛ ነኝ ቢል ይገርም ሶ ዴሊብሬትሊ ምንድን ያለው የውስጥ ጉዳይ ነው ብሎ ነው ያለው የኮ የውስጣችሁ ጉዳይ ነው የኔ ጉዳይ አይደለም የፕሪቶሪያ ስምምነት ብሎ ነው ያለው እዚ ሕጂ ኤርትራ ኣብ ጉዳይ ናይ ፕሪቶሪያ ወል ፕሪቶሪያ ኢዳያ ተወትን ብዛዕባ እቲ ጉዳይቲ ናይ ኢትዮጵያ ጉዳዩ ንዓና ዝምልከት ኣይኮነን ኢላ ኤርትራ ሰራዊታ ካብ ትስሕብ ማይክ ሓመር በዓሉ መስኪሪ ሰራዊት ናይ ኤርትራ ኣብ ውሽጢ ኢትዮጵያ የለን ኢሎም ኣብ ዝተፈላለዩ ናይ ኣሜሪካ ወከልቲ ክመፁ ከለዉ ድማ ሰራዊት ናይ ኤርትራ ናይ አብይ አሕመድ መንግስቲ እውን እንተኾነ ንተጋሩ ኣበይ ቦታ ናይ ኢትዮጵያ እዩ ዘሎ ንገሩና ከድና ክንሪኦ ኢሎሞም ዝኾነ ይኹን ኤቪደንስ የለን ሰራዊት ናይ ኤርትራ ኣብ መሬት ናይ ትግራይ ከም ዘሎ ስለዚ በየን መንገዲ ብመንፈስ ናቱ ኣብ ርእስኹም ከም ዘሎ ይፈልጥ እዩ ኦፍ ኮርስ ሻዕብያ ኣብ ርእስኹም ኣሎ እቲ ፀገም ኣብ መሬትኩም ኣይኮነን ዘሎ ኣብ ርእስኹም እዩ ዘሎ ሬንት ፍሪ ገዛ ክራይ ከይከፈለ ኣብ ርእስኹም ኮፍ ኢሉ ዝነብር ስለ ዝኾነ ሻዕብያ ክሸኑ ከለኹም ልክዕ ከምዚ ናይ እንታይ ክትብሎ ናይዚ ቫምፓየር ዲ ዋላ ናይ ሆረር ፊልም ዝረኣኻ እሞ ኣብ ሽቃ ክትከይድ ከለካ ውፀንሓካ ኣብቲ ትኸይድ ከለካ ውፀንሓካ ከምኡ ስለ ዝኾነ ኣብ ርእሶም ኣብ ኩሉ ዘሎ ይድመስሎም ሻዕብያ ውሑድ ቃላቱ ውሑድ ፅርሑ ኣይረአን ኢኻ ብዛዕባኡ ግን ቀፃሊ ምስተናፋፍዑ እዮም ስለዚ ሄይ ኣብ ርእስኹም እንተሎ ከይድኩም ቴራፒኩም ክትገብሩ ዘለኩም ሻዕብያ ኣብ ጉዳይኩም የለን ፋኖ ይዝቃለሰኩም ዘሎ በአምሓራ ኦሮሞ ይዝቃለሰኩም ዘሎ ሶማሊ ይዝቃለሰኩም ዘሎ ተጋሩ ንሓድሕዶም እዮም ዝበልዑ ዘሎ ሻዕብያ ኢድ የብሉ ናቡ ኣብ ሕልምኹም ስለ ዘሎ ኣብቲ ኢማጂኔሽን ናትኩም እንተሎ ኮይኑ ግን that's your problem not our problem yesterday in Al Jazeera, and I'm actually really shocked that they posted it. This is actually one of the worst articles I've read in my entire life. It's by the former president of Ethiopia who talks about why we should avoid another war in the Horn of Africa, which obviously I agree with. It's against the Eritrean dictator who, like, I've been against Cell 16. Like, no one hates that man more than me. And despite me hating Isaias, I'm Isaias' biggest hater, and this article is against him, I still hate this article. The reason I hate this article is because this article is saying to avoid another war, we need to contain Isaias Afwerki, as if Isaias is the only problem in the region. This guy obviously loves Abiy Ahmed. Abiy Ahmed is the current Prime Minister of Ethiopia. He's been engaged, he has been involved and committed some of the worst human rights atrocities in this century. But as a part of his rebranding strategy that this guy, the former president, is involved with, they're trying to make Isaias the only person who did anything wrong during... ሕጂ እንታይ እዩ እቲ I think ናትናኤል ድዩ ዋላ ሰሎ ሚድያ ደንበ ዕኒኒ እዮም ዝብልዎም and there is a good point ኣነ ዝቃላት ዝክጥቀመላ ይደልን ነይረ ግን it is true ዕኒኒ ክብሉ ኣበይ ከም ዝጥምቱ ከመይ ከም ዝኸዱ እውን ኣይፈልጡን እዮም እቶም ንሳቶም ትግራይ ትዕወት ዝብሉሎም ዝነበሩ ተጋሩ ምስ ዓቢ ኮይኖም ኣለዉ
but these people they don't have any political flexibility وندردهم ኣይኮነን أبي كم زقومن مسمن كم زقودنا يفلتون بيجي اتم سيرترا تطويلو زنبرة زبلو زنبرة نيرترا دامب غير ويون نمنج سيرترا وحيفو ناتو استراتيجي تجبري دفتن زلو إثيوبيا دما أب قداينا إيرترا بوليتيكات تعوت هلا نتنا إثيوبيا قداي حنفشفش اللي تجبروا لزلا قال مفتاح والصداق خلالو علم لخا نعلم لخا أو عندنا جبر لنا يبلو زيهم أنت هم زبلو زلو نسخاتكم سأب تجبر نيركم عندكم نحجرهم ككلاخلو زخون يكون بوليسية بلو من حجرهم تفرس هاي قدسومني أبي أحمد يا أي متيون شعبي أبينا اللقمي لقات النتحجري كده مسوس وجنت جميرو جنراليزم لكم اليوم سبازياتهم قل نهزبهم ديفند قبرو نحجرهم ديفند قبرو حسب يبلو من واي اتناتهم سرح I don't know متى أنا سرح الله وزيا سبزيا but أبين جو قليا تسرح most probably ما بزحتهم تم activists أبين جو تاتي مسرحوا and then جو تاتي لكم they are by definition كابتي regime changes بالcampaign زخص بسباتيوم so again I don't know أبينا كفال أبزلا كم تفلتوا كل زي regime change بس يوم يسرح أبت ميديا تري والله ما بتحت ميديا كبيدمت كابت النت زبل national endowment for democracy كاوتات تدراريم أبستفل على إنجوتات يكابزي funding دمز شو دما الميديا دما بلاتفورم يبام بي سي دم دمزوها فرانس 24 دم دمزوها بالجزيرة دم رويترز دم بقلم لقيرم البلاتفورم ناتي mainstream media يمز تحبريتا مالتيو هجي أتجنزب جن كابي كم زمزو مابزرين هنا أفتالار يكم نيره شو كم تري ودا لهم بزح جنزب إسرائيل شو من تنشحنا عرب حرنا تباهيلو ناير ترا سيفيل سوسايتي نممسع تباهيلو أشحاد جنزب يخفل نيرو إذا جنزب زي لومي تطويل له نخندي كقص اليوم ساتم بحجينا كنريو معناته إذا جنزب زي ني بوليتيكا ناير ترا حنفش نمكبار نتيز بدما ديمقراطية كانت تعطينا هلكا رجيم تشنج تجبر إذا يوم سبات زياتهم دقاقي ميز بلانه نايب حكي نزيئة نزا سبزيا سرحي تتقبر زلا like كمزي activist كوينهم سرحي كونن سرحهم سلزخونهم سرح زيو لذي they are paid for this كإنجوتات ناتهم إلساتشرهم يخون زيات يخون سلام كدان يخون قال ملا زياتهم they are paid تخفيلهم يم دموزهم يم لك كمزي نقول كدان كاتخدين كا سن خامويس كاس أو خامشيت كا قال ملا نسرح توفرو ناتهم سرح دمازيو so they always have to say something مسرحهم سخيد مالتيو ويون التناتهم براند أب سوشيال ميديا دما نيرترا بمثلهم ويون ديمقراطية قال يوم genuine لكاب لبهم لو كمسوس كم زحزباب عدير دانيو اتساقام جن اتنا عطاتهم زغفل زلو نتسوم زدلي وزلو كتكبر زدلي كون عطاتهم نستوى السنة جزية مقابر ياخ قبرهم afterwards سوداناوين وكهم يمنيرو زغول لبالي سيب ترقا قوينو قال تندق نسيو يتعقوا على نيرو ما بجازيتات نيسيانين يمسوا نيرو where are these women now nowhere to find أبي كم زلوا في اللتاني of course American قالنا تينا لواسل تهاجر جنا بي ودي قلا زياتهم أرحيقهم كابكالك مهارز غولي كونن they do the same thing and always expect different results and that's exactly by Albert Einstein insanity waits الله على زبال نسيو كلا يكونن نقص الابتكالك كفالناتهم دما اليوم كحجي دوبنا إيرترا 10 كيلومتر بس إحنا لنا يبلو له good 10 كيلومتر تقرأيكو 1 كيلومتر كسب ترفع إثيوبيان تقرأينيو سلازم كنت قربوا تقوليهم تحطوجن بزانا سوشيال ميديا كامبين عند حري لو تكتمس خوينا كنت بينا we are patient كريا كوينا نبيك بس تقولوا تتقبروا وزلهم أتوم مسوم تسألوا زلهم نبعلهم كسلطوا ما يكعلنا له but again تي كامبين لعلن تحتن قبل نريال لنا تا أجندات جنتاي كم زنا برا بسمو تنبيعاتنا يا جليا كنا لا فلتنا يا تنبيعاتنا يا جليا كنا لا تنقتلنا سم زرزر بملئن أبس مراد الوالد كنستيو سليا بعلم صحيفهم أب كمبيوتر مصيو زينين تنقندي فلتنا يا نلنا كنقتلنا يلومنا هي من أيام لما يتشهد يقال لي تواسي مثلني أبي يلو مرح مسرع يتقتل كده بكون القتل لا فلتنا يا تنبيعاتنا يا جليا كنا كلتا ميتشح أبي إرتراز اللو كلهم كون ريلات نقتلوا أتم سبات سنة هلنا قالك نسمعنا قالك نسمع مخانا كويرداني وزي تجبرن زي تفتنن يلنا أبي إرترا أنا زي جزي فلتني by the way نزل مسرع أخون تاي متينا حساب مسيلكم أنا زناي جنزب زخفل زنبري تقاوم يسلو زنبركو أنا كندي كم زخماي بكفوت لبو
لوطنا خمس أب هاجرو ديمقراطية فتحن كمسيلو يقاوم كم زنبر يردعني كندي قحيلان ليبان سراغن دما دومو استخفيلا أجندة ناتاكال كم زنبر أين فلتن نيرنا I never knew زوم كلهم أبزن ريهم زلنا يخفل كم زنبرن كم تاي يخفلوا نيرهم تاي يخون نيرو بفتش مناي كم زعانة حبريت هاي نبرنانه and I feel حجنا ذكر كله بتعمي كل زمت أني that's why it's motivation ناتكاقط على الصراحة كابي بقى سيركون exactly كابزي هاجر نكتفون زغفلوا زلوا مسهم بقى عنا نسرح سلزنا برنا نجورج حمش غرشي نتقاوم يلو كفيليه زبل انتزلوا I would be surprised فجون له أنا تراي كي يكون أشحات من سيزوم لو ما أبدأ بهاجر تمالي شمزلوا exactly اللي نزو كنا تازي أي فلتوني من يرام بشوفوني نيروزي وزنا جراز بقى اللي تروحون جرا يكونن كم زي كما غاب بقى علبهم أبعد ديمقراطية فتح زدلي مسلوقة عبروا زي كل مغنيات دمنا ناتو من جيرا استفل عليه سلز خوني أب حبرة جيرا يبلو من أرجو من اللغة حبرة بهال نوع ما يواز أمني حدا كتشو كبسلت غينو بتاج عفو غينو نيشتي نايك شوتو دي نايك لمليو بوليتيكا غيرو نعاكم من جيرا نتتكمه يغطس المالتي أما داتا زخول فحبتين دعاتو دلو تاريخ أيو إنجيرا سلز خون نمبر ناي بحكي هاجراو سمع انت زنبرم كندزي كفترة ما يتخالن جن again الزنا جرات زي كل سب أستبهلو كتاتلو زلو قيني سمعني أتنا جرات دما ما مليس يزيز زلو مبل 5 عامات مبل 3 عامات مبل 10 عامات بقى ناي كويناتن ناي ورو كويناتن زغرتات يزقبر مالتي حج انت عم دول زلو مبل 5 عامات زغري هلكيتا سمران كباب يعني أفتوا أنا تسعنا جنا أقرأ تقلي ودي قلت عامات نيرة مالتي حجي انت أقول لك أزدلي توك توك وين كا عقرقري لنا نتصوعو أبي ترى نيريوت وتعذرات نايدرجي أب سلامة سبات بسحو حاسيا مالتي حجن تاجر مسلك أوتوماتيكالي نتي فينا مسرع خونا تشارلتي نبزحات إرتراويان دويلة مالتي أبتوانتي أبوتات نورو صبح دارز نورو كل نجارات تذكروا سبات مالتي سنة بابويان نورو بإرترا قلقلة تفعل اللي داتا أوسيدة نعسر تزغون سبات دويلة سي أبغيزي عقر وين كا توك توك شحن شعات من 7 حموشتن كندي يدخلوا إرتراويان تقتلهم يكونوا تحاسبوا إليه مبزحاتهم ذهبون قد متقابل شحن حموشتن سقعة التشيع كل دنا بعلو كذبة أفت خبابنا برقتلت ولا عدل فاستي بلدي كل نبر جمجيمو مالتي أبزنايت مالي بتقدر ترجع صاب كاب يمانة شارل انت بنير 10 حدا الشيء حجنا من تاع مسيلكا شحن حموشه 200 سبات دراو كوينا وين كا دمهم دم كلبه هنا خفسس هيكون انت ناتنا ملختي انت تولد لي نتقطري كندزي أغانيكا كندزي أبازيحكا زمت زلو انتايو سلئن مسوار نمبال تدي كوينوسي بت سنو موغوتاو من رأي داني حجي إذا سبزي تقاوميك زبهال انتاي زبل زلو نعبي عمدسي سلام انتاي بزحات إيرتراويان ميتهم كلو ويون بقف إناي درقي تقاتلهم كلوسي تقطري أبزيحكم تنقروا واللهم يزبل نازل and you wonder سلامتها حزب إيرترا دي صعبهم نزيهم زيهم حزب إيرترا فنفين ومزلو مجمريا 10 سب دويلي زبل زلو تم 10 سبات ناتكاسي تحققني حبريتا كم زلون كم يجر كرغاغيسكا like statistics wake up ب scientifically نجار كتكيت قينكا أبتم عدتات كيتكا لنفس وكف عد ويون نخلنا عدتات كندي سبات ميتونكم يلكا قطعت دلكا نتوم أب تليفون كازلو 10 اسرع زخون سبات دويل كتفلطو معرفتها ما قلقليلو عويلج أبي أحمد يقرأتا نو نحنا كنزي متونان my friend نسخة إيرترا وانتو خينكا إيرترا زي تقول صاري سخاي كم زحلفك فلت كلا لك عسرت هذا شيء is nothing actually قبل على إيرترا تفلسي مزول قبلنا منقص إيرترا بتغكر إنه تقصرك فلطة يخلي زول قمقامني بالليل معناته أفتشعوا كندي قفتاتن بستفل عليه من قدني فتس أمثال زنبري فعلى الزقن أكندنا إيرترا نجر ككلاخلو زفتنو ندرج نتيجة في فسم زنبرة ككلاخلو اللي تمال نتوعات نسيت بغز قبر زلو أبي إيرترا ها مقابر سواتنا إيرترا إيرترا قتيلات يبنيرم تم تقارد من إحنا هنا قاتلنا هنا بلومتيهم نو ناي قبركمون إيرترا على جيراتو قال ملا كل نجر نتي إثيوبيا كلاخلو إيرترا كل جزء شجر كفاطر يوم تفتنو ولا نتكون الناس مالتيو that's why دم تزبي تسعين وام كبام تحدم زلو يزارب بزياتهم مزرابهم أقداسي معناته كابتن مزرابومي وتحكي دوت زلو أما ودا تاجن إيرترا زي ويتي سلز حاجة زي كونتن تعوت
عوت بقال سناي تزبي سلازم سرعة درك عماتي معنا غاب حيل بعفشا انتايو زريكا كنتات نايزي اتوم ريقان سميعكان ممليسكا ابقون هاجركا دو كتبل حزبخا ترنيفكا نكتحز ابقو جاجالن مقاقالن اكايداناتهم انبش دما ابي احمد كي حفري نزيوم سبات زياتهم زنقد زلو اب ايرتراك عصق قبرو ويون منقصق قمتلو زحاسبن زلو نعاتاتهم نانقد خلو انتاي زمن زلو منقص ايرترا اب اثيوبيا بوليتيكايز اوت هالي يبلالو كابزن العلي لا تسكلي كل نيجن ነገራቶም ኩሉ ግዜ ብግምጣ ስለ ዝኾነ ዘገርም ነገር የብሉን ኣብ መወዳእታ ሕፅር ዝበለትን ፅብቕትን ጥራይና ክንርኢ ንሳ ድማ ታይና ንርኢ ዘለና ሕብረት ኣፍሪካ ኣብ መበል 38 ዝገበሮ ዋዕላ ኣብቲ ዘውፅኦ ኮሚኒኬ ወይ እውን ገለ ካብቶም ዝገበሮ መተሓሳሰቢ ኣፍሪካ ዩናይትድ ኣገንስት ዩኒላተራል ሳንክሽንስ ኣፍሪካ ሕብረት ናታ እንታይ ኢሉ መግለፂ ውፅኡ ኣብ ልዕሊ ዝኾነ ይኹን ሃገራት ወሪዱ ዘሎ ብፍላይ ዩኒላተራል ሃገራት ብወለንተን ገይረኖ ዘለዎ ኣገዳ ንክልዓል ፃውዒት ከም ዝገበረ ንርኢ ኣለና I really hope እዚ እንተዝሰርዕ ነይሩ እቲ ዝበለፀ ነገር ክኸውን ዝኽእል እዩ ስለዚ again ኤምባሲ ኤርትራ ኣብ ኢትዮጵያ ከም ዝገለፆ ሓደ ካብቲ መግለፂ ናይቲ ሕብረት ኣፍሪካ ከም ዝንሪኦ ዘለና ኢና EU Assembly strongly condemned the unilateral application and enforcement of certain countries' political and economic pressure against EU member states ስለዚ ኣብ ልዕሊ ሃገራት ወሪዱ ዘሎ ብኣሜሪካን ኤውሮፓን ማለት ብሕፅር ዝበለ ካልኦት ሃገራት ገይረን ተለዋት እገዳ ንክልዓል ተዘራሪቦም ስለዚ ፃውዒት ናቱ ድማ እገዳ ኣብ ልዕሊ ህዝቢ ዝገብሮ ዓብ ፀገም ከም ዝኾነ ብምግንዛብ ኣፍሪካ ኣብቲ ክትከዶ ትደሊ ዘላ እዚ እገዳን ካልእ ፀገማትን ነተን ሃገራት እንቅፋት ከም ዝኾነለን ዘለዎን ስለዚ እቲ ባይቶ ናይ ሕብረት ኣፍሪካ ኣብ ልዕሊ ዝኾነ ይኹን ሃገራት ወሪዱ ዘሎ እገዳ بقصبت وبقلطف نكلعل تعويد جيرم الله EU Assembly urged the European Union and the United States شمان بمرقح ني أمريكا كمدمان أوروبا عبرت نتجرا قبل علي إيرترا وريدو زلو نكتل علو تعويد كم زجبرة نرى لنا لذي كمون نتن كالوت هجرات جرا وريدو زلو كم بعد زيمبابوي جنوب السودان كمون إيرترا مالت ثلاثين نتجرا نايتي حبرت ناي أوروبا حبرت يقول ناي أمريكا نكلعل حبرت أفريقيا تعويد جيرلو صبغ يزون مالت أبز حلفة أبناء تشاينا أفريقيا كونفرنس وين تشاينا وتعويد جيرانيرا زيوم وين تعويد جيرهم أمريكان أوروبان يسمعوهم ويون سمعهم كتجبروهم كنبل أي نخلي ناقل أنت واحد حبرت أفريقيا تعويد كجبر مخالون كم صبغ يزوزدو تصفى جبر دماء من البات صبغ نجار كابو كم تزغل أتنيس እቲ ሕብረት ኣፍሪካ ነዚ ነገር እዚ ክብል ምኻልውን ከም ሓደ ፅቡቕ ነገር እዩ ብዙሓት ሰባት እውን ነዚ ሸር ይገብርዎ ነይሮም ፅቡቕ ነገር ኮይኑ ረኺበዮ I really hope ጸሎት ዘድልዮን ምህለላ ዘድልዮን ጉዳይ እንተሎ እዚ ጉዳይ እዚ እገዳ ዝበሃል ንክልዓል እዩ ኣይኖ ኢትዮጵያ ኤርትራ ናብ ፅቡቕ ገፃ ንኸይትኸይድ ፀገም ንክፈጥሩ ድራማታት ይሰርሑ ከም ዘለዉ ንርኢ ኣለና ማለት እቲ ዝገብርዎ ዘለዉ እንትኻልን ንጎኒ ገዲፍካ ብሓፈሻ ግን ኣብዚያ ሓንቲ ስእሊ ነይራ ዳኒ ኣብ ዶብ ኤርትራ ኮይኑ ብምስኣሉ ፍሉይ ነገር ኣይኮነን ነይሩ እዚኣቶም ግን ኣብ ዶብ ናይ ኤርትራ ኣብ ብንየው ኮይኖም ቀሪቦም ስለተሳሉ ፍሉይ ነገር ገይሮም ሸር ክገብርዎ ሰሚዐ ነይረ ግን ብሓቂ ዳኒ ካብ ዶብ ናይ ሃገሩ እውን ከምዚ ስእሊ ዳንኤል ተኽላይ ማለት እዩ ስእሊ ብዓዱ ካላ ኮይኑ ገይርዎ ነይሩ 20 ኪሎ ሜትር ዘይኮነ ሜቢ 3 ኪሎ ሜትር ካብቲ ዶብ ክኸውን ይኽእል እዩ ናቲንግ ሰርፕራይዚንግ ስለዚ ብሓፈሻ እቲ ዝግበር ዘሎ ፕሮፓጋንዳ ብዙሕ ግምት ኣይንሃቦ ምክትታሉን ምፍላጡን ፅቡቕ እዩ ከይኑ ዝሓልፍ ግን ኣይኮነን ናይ ሎማ ርዕስ ኣብዚ ክንወዲና ላይክ ምግባር ሰፖርት ምግባር ደገፍ ምሃብ ናይ ወትሩ ፃውዒትና ይናበልኩ ናይ ሎማ ርእስቲ ኣብዚ ክውዴ ምዛ ስነ ጥበባዊ ስራሕ ትገትፈኩም أنت حدا للبي كلنا تكعبي يقولون أبصح واسل كمان بصح أنت إريتراوي سببا مرحاوي يقولون أبصح واسل كمان بصح